መጸናንዒኻ እሙን ዓርከይኻ ፈታውየ መንፈስ ቅዱስ መፍከርየ ኢኻ መንበርየ ኢኻ ፈታውየ መንፈስ ቅዱስ معقلي إيخا معرفي إيخا مسأنان إيخا أمون عركي إيخا فتاوي منفس قدوس مفكري إيخا منبري إيخا زخد كل مجد كسارات راي مخون يوم الساين تزيت النبو كيسل كي ربرب كما غازتات يني عبي مرخبو نير السخاقن منفس قدوس نهيوتي بالي كايا فداهي خالي خايا كنتو دخام دحينا مريحكا أعويدك يا إخا نبر عملا خبانا تسمعكي هيمو كي كنت قافي خمس ساعات فتي كي تفعني أخبرو زتنك خلي أهلن عايز الدهايو كما خاكو فتهم يلن منفس قدوس عرق لبي كله تفلت تري دليك عصمنا خير كاني حسب كامري غمس كتكو نقراتي تفتيحو يو منفس قدوس معقلي إيخا معرفي إيخا مسأنان إيخا أمون عركي إيخا فتاوي منفس قدوس مفكري إيخا منبري إيخا بطنان إيخا
مسكن. اوكي እግዚአብሔር ይመስገን to have you back again. እግዚአብሔር ይመስገን ከምዚ እድል ስለዝሃበና okay Yeah, last time ብዛዕባ መንፈስ ቅዱስ ምልከቲና ሪና ነርና ካብኡና ክንቀጽሎም ይሁን አላህ መስገን I hope you've been built up ትምህርቲ practically እንጠቀም ከም ዝኾነ ተስፋ ገበር እግዚአብሔር ይመስገን አምላህ ሰናዩ ከምዚ ዕድል ዝሃበና እግዚአብሔር ኩላትና በቲና እግዚአብሔር ጸጋ ክንህነጽ ንዑ ክንፈልጾ ምስኡ ህብረት ክህልወና እናወሰኽና ክንከይድዩ እቲና አምላኽ ጻውዒት ስለዚህ ሎሚውን አብኡ ወሲኽና ኢና ክንመሃር ናይ መንፈስ ቅዱስ መንነት ርኢና ነርና ንዑ ከም ንፈልጾ ትፈልጾ ኢኹም አባኻትኩም ስለዝሐድር ትፈልጾ ኢኹም ይብለና ቃል አምላኽ እዚ ነቲ ክንፈልጾ ዝተጸዋዕና አምላኽ experiential knowledge በእምሮ በትምህርቲ በጽሑፍ ጥራይ ኮነሲ በፕራክቲካል በዝሆነ መገዲ ክንፈልጾ ኢና ንጽዋዕ ዘለና እግዚአብሔር ይመስገን መዓልታዊ እንዳቀረብኩሞ ትፈልጾ ከም ዘለኹም ተስፋ ገብር እቲ እዚ ፍልጠት እዚ ቀጻሊ መጽሐፍቲ በዛዕባ መጽሐፍ መንፈስ ቅዱስ ትምህርታት የለና ተማርካ ጥራይ ኮነስ practically ንዑ ምፍላጥ እዩ ተጻውዒት ምስኡ ህብረት በመግባር with a fellowship ምስኡ ህብረት ምግባር ምስኡ ጊዜ ምሕላፍ ሐሳቡ ምስማዕ ኮኔክት ምግባር ምስ መንፈሱ እቲ ጻውዒት ስለዚህ ትፈልጾ ኢኹም ምስኡ ምሳኹም ስለዘሎ ክትፈልጾ ኢኹም ምስኡ ኤክስፒሪየንስ ክህልወኩም እዩ ሐሳቡ ትምህርትታቱ ፍቃዱ ኩሉ ክፈልጦ ኢኹም እቲ ምኽሪ አቦ ብኡ አቢሉ ክግለጽልኩም ምኽሪ ናተይ መንነት ንዓይ ዝኽብር መንፈስ ስለዝኾነ ንዑ ብዝፈለጥኩሞ መጠን ክትፈልጦ ኢኹም ይሉና እግዚአብሔር ይመስገን ስለዚህ እዚ ኣዝዩ ዓቢ ክብሪ ስለዝኾነ ንጎይታ ነመስግኖ ዝሓለፈ ብዛዕባ ፍረ መንፈስ ከምኡ ድማ ነፍስ ወከፈን እንታይ ከም ዝኾነ ክርኢ ፈቲና ነርና እቲ ፍረ መንፈስ ቅዱስ እግዚአብሔር አምላኽ ከመገሩ ብኡ ናይ ቅድስና መንፈስ ንዑ ዝተፈለየ ህይወት fruitful ዝኾነ ህይወት ምእንቲ ክንነብር ዝሃበና ህይወት ከም ዝኾነ እዚ ርኢና ነርና መለለይ ናይ ክርስትና ከም ዝኾነ ክርስቶስ ንመስለሉ ህይወት ከም ዝኾነ ናይ ክርስቶስ ባህሪ አባና ክግለጽ ከሎ እቲ ፍረ መንፈስ ቅዱስ ንብሎ ማለት እዩ ህይወት ዘለዋ ገረብ ህይወት ዘለዋ ኦም በፍሪኡ ዝፍለጥ ፍረ እንተዘይብሉ ህይወት የብሉ አይጠቀምን ኦሬዲ ሞት እዩ ክቅጽል አይከለን ንዝተወሰነ እዋን ቦታ ጥራይ በመሓዝ እዩ የጊዜ ተጽፍ ስለዚህ እዚ ፍረ ክነፍሪ ኣዝዩ ወሳኒ ከም ዝኾነ ፍቃድ አቦ እዚ ኢልና ምሽ ፍረ ክነፍሪ ናይ እግዚአብሔር ዓላማ ከም ዝኾነ እዚ ኣዝዩ ወሳኒ ነጥብ እዩ ስለዚህ በዚ ናይ እግዚአብሔር መንፈስ በመንፈስ ቅዱስ ተመልአ ሰብ ማዕረ እቲ መንፈሳዊ ምግላጻት ናይ መንፈስ ቅዱስ
معريو كعبيوتو كعبيكو سخزل جبونة بي أزينا منفس قدوس مننت ويدما بحري ناي كريستوسيو مالتي نفس وكفن كن ريفتينا نيرنا بزعبا فقري أب قرنطوس أساس سلسة تغلص مس نفس وكفن منفساوي وهبتات أب قرنطوس أساس سلسة إفيسون 4 كم رومي 10 ولا بيتروس زلو زي نفس وكف بزعبا وهبتات منفس قدوس تغلص ألو بوتا أبو بزعبا فرا منفس نركبنا كاب بفلاي دما زي فقري زبل أرستي أو كله منشني قبروي زي وساني نتبي كم زخنا معرة منفس قدوس نكلت يوز قبر منفس كم زخنا إذا نقرنا تي كال حاجوس زبلناي أجزاء المنجستي بمنفس قدوس زخنا صدقن سلام حاجوس كم زخنا أجزاء أملاح نتي ناي منفس وهي أو تي ودما ناي مسكانا كدان كم زهب أجزاء أملاح نتي حزن منفس أو تيو زيتي حاجوس كم زي زيتي زبلا عندنا مسكانا إلو كستايز جورزيتات كله مس منفس كروس كونكتر بزخنا منفس كروس حبرة مجبار أبتي حاجوس أملاخ متاو إيو بصدق أملاخ زل حاجوس أم منجستي أملاخ زل حاجوس نجويتا أم مفلات زل حاجوس كله experience نجبر له بوتاي إلنا ناي سلام منفس تي شالom زبل قال وج زي ما هلاو كيكونس أبتي زناوت كوناتات وشتي هادي كمبار يوتي نتبي سلام مقبار كونكت مقبار عرقي مقبار نتيز تفلاليه ناب حدا وحدت ممصا ازي تا قال تا شالوم تبل قال togetherness يبلو one مخان wholeness مولو خاون كالو زيتا مقاله زيتا خفافله ناب حدا تتصابنف مالتيو سلازي عرقي سلام كنقبر كلنا مسب أتي مبتتان ناب حدنتي مت كونكت هون أتي عرقن سلام زبلناتي بي مسؤوزة تحازنات بي أتا شالوم ناي أمرو سلام يقلص ناي سقات عنا يقلص كل نجارات كملأت زلو هيوت كلت زي بلو هيوت زوك الحساب إز نجارنا سازي نزي قال أتي ناي سلام أملاخ لبناك جزء كله ناي سلام منفس كقاص أركله زي هيوتنا بالسلام يزم هادرو منفس كدوس حدا سيجنال لاب هيوتنا لما مدنا ملكت ناي سلام نتبي كل شيء وشتنا زلو بمنفس أملاخ استوهبنا سلام كناوس كله شعو سيجنال كم زخان ملكت كم زخان كرد أنا له شعو مهواخ يدلين تي نقبرو كله استوئلنا المنفس أملاخ انتهي دليل الله كن بلالنا حد جزء wrong decision وشتي كن أتو كلنا وشتنا يناوت يربش يعني قداف عينه دمس عيد سمعني خا جن تي سلام كناوت كله حدا ملكتيو أبتيز تربش منفس وصاني موسان أزيو حدا جيناي wrong كاباني كن أتو كلنا وشتنا يربش أمتي أملاخ زي بلو حبرت وشتي متاو كاب أملاخ وصائي سب خير كلوتي زي سلام كم ملكت كم سيجنال كوينو بهيوتنا يسرح مالتي زي حدا منفس قدوس نهيوتنا زمرحلو ناتبيزي دانا ناي سلام سب ناي عرقي سب نخور مالتي اگر نفتر ناي بأسي نگر نفتر كيكوناس أمونغو زتوأسا أمونغو سلام زي بلو حدا نأملاخ مسب نعرق نداينا دما سبات مسبات عرقي قبرو مسجزاء رأسامون عرقي قبرو تصاوعيت متصمن حاتيات نزي سلام يزرق أب حاتيات نتي هدأتيو ززرقو تصرقي قدسنا دما سلام يمتص هدأت يمتص እግዚአብሔር መንፈስ ዘለዎም ሰባት ናይ ህውከት ሰባት ኮኑ አይግባኦምን እዩ መንፈስ አምላኽ ኢሉን ኢልካም እግርግር አይተፈጠርን ይኻ እንደገና ድማ ናይ ሐሶት መንፈስ ኩሉ ሻዕ ምብትታን ይፈጠር እዩ ናይ ሓድነት መንፈስ ይሃርም እዩ አሞንጎ ሓዳሪ አቱ ፋሕብል አሞንጎ አዕሩክቲ አትዮም ይበታትኑ ስለዚህ ነዚ ሰላም በመንፈስ ቅዱስ ተዋብና ሰላም ከነለሊዮን
مسؤك نمالالس يقبقنا بزعبة تعقستي وساني نتبي كم زخنا أب كبير ترير نجارات كي كورخا جزء هيبكا متصباي كم زخنا رئينا أزيو وساني جزء ذهب سب فريو يبلع كم تحارستاي تتصبيو زرليو كم زركب تتصبي سب بيت تمرتي تتصبي تعقسه graduate يقبريو يا تتصبي سب نتيجة تتصبيو نجار يركبيو سويلكا كوفيلكا متصباي كونس بأمنة تتصبي كتقبروز قبأكا نتي تتصبيو نجار دلو كوينكا تتصبي نعوز بك عتحسسي بقى يعيزكا تتصبي مالتيو لو هات رئينا نيرنا كابتي كان الزيبلو هيوات واتخا مدنقات نكال أتصناي مقبار كم زخونا رئينا نيرنا حيوانتون فقري بقبري قلت كاللو كم زخونا رئينا نيرنا بتحتنا تمالالس كالله خاز قلت بحري امنت زبالو امون النت كم زخونا امننا امنت وهبات كيكونس امون مخان faithfulness ገንዘብ ተዋሂቡ ካን አይሳብ ገንዘብ ዘይ መጥላም ትመለስ አይት ተንከፍ ተባሃል ካይወት ካብ ሓዳር ካወጻኢ ዘይ አገባብ ዘይብሉ መገዲ አይትኸይድን ኣብቲ ተመደብ ካዮ ሓላፍነት እሙን ኮይንካ ትሰርሕ እሙንነት ኣዝዩ ቤስት ኳሊቲ ኣምላኽ ይደልዮ ሰባት ይደልዮ ካምፓኒታት ይደልዮ መራሕቲ ይደልዮ እሙን ሰብ እዩ ኣብዚ ዘመን ዝድላይ ዘሎ ኣዝዩ faithfulness ኣብቲ ዘእታው ቶፕ ቦታታቱን ዘብጽሐና ኣዝዩ እሙን ኮይና ዘይ እሙን ሰብ ሓዳሩ ይብትን ዘይ እሙን ሰብ ዲስኳሊፋይ ይኸውን ካብ ብዙሕ ቦታታት ዘይ እሙን ሰብ ናይ ሓሶት ህይወት ይዝነብር ቃሉ እሙንነት የብሉን እናሓወሰ ይዝነግረካ ኣብ ግብሩ እሙንነት የብሉን ስለዚ ዝገብሮ ኩሉ ሚክስ እዩ እምነት ዘጥፈአ ሰብ بحبرت كتكايد أزياد سقامي كم قالوا زنبر حلاف النتاتو كله زقبر السبي مالتي دحار هدأت دمار إنانا رأسخا جزيكا تحت إلكا هديكا تنبر مقال تهم عقالات نمدري ورسوامي ولو عقاليز الله هديك خيد زغل السيو نمدري زور سايو لنا تي of course فقري نازين كلها تنت زقلت بهاري الله كم جاب قرنطس قلت أنا معرف أساس لسه مزي كله دما أزيو connect زخنا زي أخلني مبال أيوه self control الناس عركات واتس قبركا أزيو بلوت ستايل أبلعلي سمعتك أبلعلي دليتاتك أبلعلي شوهاتك مسلطان مالتيو you are in control of yourself ገዛርስ appetite ኩሉ ተቋጽሮ ማለትዩ እቲ ያአኽለኒ መባል ዘለዎ ሰብ ምስጻገበሲ ምግቢ መብላዕ ደው ይብል ማለትዩ እቲ ያአኽለኒ ዘይብሉ ግና ጻጊው ከሎ ሲግናል ከብዱ ልቡ ኩሉ ሲግናል እንደሃቦ ከሎ የእቱ ይበልዕ ማለት control ይብሉ he cannot control تيشو لك كم ودما كورو كنترول يقبرني انجر كما تخلو تا سمعتني شتي كهداء اي كلنيو مغنياتو اب غزا كنترول يبلونس زي سمعتو اي قاصرن نو كبل نتينا حاتيات نغرات نو كبل اي كلنيو نا حاتيات عدمه كما تخلو بسبات يكون بحسابو يكون كنترول يبلون نتي زمت حساب نتي سمعت كله زجزاء سبي ماله ولفي كتحس كله تي نتي ولفي كتسعر زجبركا addiction زبلا كله كتسعر زجبركا وساني بحر يأخلني مبار نو كتبل زي أي متنننيو مساي كيدنيو كتبل مقال جزء كمسي كله جزء كيدول الله I have to be on time أبتزجباني بوتها كله نتي نو كتب لك أبزقبأك أوان نو كتب المقال إيو زي أخلني مبال منفس قدوس أخ إلونا إنا نحاتيات نو نبل ناكزاب هرتس أقابي وطنا سلازي سرح زلو إيونا نحاتيات سئرنا نو كنبل نخل سلازي
እዚ ኣኽለኒ ምባል ዝብል ነጥቢ ወሳኒ እዩ ብዙሕ ፍረ ክነፍሪ ዝሕግዘና ነጥቢ እዩ ካብ ክሳራታት የድሕን እዩ ኣብ ቦታኻ ክትፅበይ ይገብረካ እዩ ኣፍራይ ክትከውን ይገብረካ እዩ ስለዚ we have to learn ብመንፈስ ቅዱስ እናወሰኽና ክንከይድ በዚ ኳሊቲ ቦታና ክርከብ ኣዝዩ ወሳኒ እዩ ጳውሎስ እንታይ ኢሉስ የኣኽለኒ ምባል ዝተመሃረሉ ነጥቢ ይነገር بحدا أوان بزح رقيبة فلت أيلو جنزب بهابتي وشتيسي he knows self control هابتي وشتي جنزب رقيبو كله بعمس أي كيديني كمتي مثال يزبلو جنزب سلزبزها أملاها مصرف نبتعبيتن بتعني نأملاها مرسع هيوت أي كيدينيو الله سابزي I've learned to self control سيك قد تماهير الله هو أخلاني مبالي فلت إبلنا بكلمة جديد ما سنتوني فلت إبلنا بدخنت منم أب زيرة خبر الأوانون شعون انتي self control نيرو مالتي رأسو تقاطعت إيرو زخيد سابي نيرو كم مسمر زيوت سابي نيرو كم تي زد الله أبطئو يركب مالتي إذن كلتا وساني جنزب كبزح كله رأسخات قطعت إركاب بحرياتك كيك إيركا مخاد يأخلني مبال يدليو جنزب سلازت أفقد ما مقرمرام كي تخيد زي بأكا مسمر كي تخيد نجنزب نمركب زي تصدقي زي بلو ما قدرتات كي تخيد وساني نو تبل نحاتيات نزد تبابع نحاتيات عدمتات كله نو ندابل كات كي دقبرك أب جزء رأسنا وانا كنكوني قبارنا master your appetite تي سمعتاتكم أبتي وشتنا زمت دليتاتنا كله واناتات كنكون لنا قاليو شجارة يجزء he is not in control of himself حدا تصبوا جانا كفلت أصقبنا I think زي مزيا أخلني مبال major point أبسجانا زخون عينة والفي كهلو نايجزابير فقد أيقونن out of control كابا أمره وصعي زخون عينة وصاني كوسن أملا خيدلني under زخون influence alcoholic influence drug يكون كاب تصرنا وصعي كوينو سواتون يكونو كفاد أملا وص بجك أملا كالك وقعت صرنا أي جباني كجز أنا زجبان أجزافير مخرين أجزافير حسابي سازي هذا الكول زبالة كله disqualify زخون اللونات بيزيو out of mind يجبر بتخكل كم زيت حاسب يجبرك كف أركا وصعي نبزيت داليو هيوت وشتي كتكايد يجبرك سلازي رأسها مقوص يا أخلاني إلكا self control كل وكا وصاني نتبي سلازي أب جزء رأسنا وانا كنكوني قبقانا if you want to كتي زخون عينة مأسارتين تلو بفلاي والفي انتلو addiction منفس كدوس take charge بلو اكزابير تساقاو هيوتكم كجزء فقرلو I cannot fight this scene أب هيوتي كال قويتاك خاون زفتن نقرالو مو سبميت يقبرالو رأسا يجزأل كالله نبالو منفس كدوس كجزء أتحساسوانا أكايدانا كله كجزء نزي دليت نزي سمعيت زي فأديك هب أيدليني نبالو المنفس أملاح قاصرنا يسوس أبزي سجازي كبرخات قلت نسخات كمالي I'm willing نبالو نقويتها فأدنا نحب نسو كنترولز قبرا هيوت نسو قويتها زخونا له هيوت بحرنا تكمل على سخريو كال ما أسرتي زبلا كله أبيوتو أجزءني مالتي هذه يا أخلني مبال وسانيت نتبيا مالتي مستن زرعنا النتبي لومي specifically نايكلت بالانس بحري كمودما تصقا نزي كلت كاريزما ويس كاركتر زبل حسابي ناكري تصقا ويس بحري اتي كلت كاريس زبلو ناي وهبات تصقا مالتيو grace زبلو قال كاوي مت اتي كاركتر وعلو ناي انجلش قال كابتي قطتا كابتي ناي غريك كاركتر زبل قال يمص
أزيو وصاني نتبينا كري لومي أزي حسب تراينا كري بزعوا وهبة منفس قدوس كم فعل أملاخ أبتي next ينا كري وصاني نتبيو مساي كتكرو تصبو غيركم attention كتقوري لليكمي زي لينك زي أنت ميستن تغيرنايو تي next ناي منفس قدوس وهبة ستاي مقبار منم ترقو ما يهلوني بزح ديس بالانس أبي وطنا كجات مناي أزي نازي بالانس مقبارينا لومي كري أمونغو منفس كدوس وهبتن أمونغو بحري أو فرا منفسن أبزي معرة بالانس مقبار قال لي تايبلو نحنا زلينا حيلي مقلاتيو زعبا بحري قلا يكونن زعبا فرا يكونن حجي زدلي زلو حيلي كقلاتيو يبلو قال يوم دما نو انتي وهبت قال يكونن كاركتر زلوم سبات يوم زدليونا وهبت اندابلو بزحات تطفقولو زماننا زلنا تازي تي زدلينا نطبي ናይ መንፈስ ቅዱስ ጸጋ ዝብሉሎ ገሊኦም ድማ ዘድልየና ነጥቢ ባህሪ ጥራይ እዮም ዝብሉሎ ኣሞንጎ እዚ ክልተ እዩ ከመይ ጌርና ባላንስ ንገብሮ ሎሚ ንሪኦ ነጥቢ ማለት እዩ እግዚአብሔር ይመስገን እዚ ኣቴንሽንኩም ጽቡቕ ጌርኩም ከምቲ ቀደም እቲ ነጥብታቱን ጽቡቕ ጌርኩም ክትሕዞ እዚኣ I want to attention ክትቦ أملاك مسكن زيا تايتانيك تذكروا عليكم تايتانيك مس مركب تجاج مس ايسبرغ تجاج مس برد تجاج طيلة one of تا اب تاريخ ناي مركب ستايسي زي سلستيو 4 ستايز الله انتي heavy engine speed زلوا مركب luxurious توهالت هوتيل ديو غلديو كله بلستيز توهالت ستا مركب يعني مستي كله انتي انت يوم زلوا she was gracefully بلوا graceful cruise يوم زلوا نيرم هبتامات نيرم كله عينت كلاس نبروي in millions and billions dollars what's it تسرح استاينير exceptional بزح exceptional زبلا نصفتات نيروا ابتي ناي مركب بيزنسي لوط يكتمص إلهم زسرحوا نيرا كمكحك الله على انجينير انتايلو نفلط اينا زي even God cannot sink it يلو املاح كيترفاسي كتحلاي كلن يلو يابغيسوا نيرو أتي زبقة إنجنير مالتي زي مركب ما أملاح مورد الليونيو هذا آيسبرغ تراي أخولي نيرو نزي أكسبر مالتي أتي كابتن كغير كله أتي آيس تيب أتي آيسبرغ بلا علي تيب ريو مالو أتي تمكحتي الله مش سبابيرنا يكن حلفينا this is the best cruise ship زبالكساي زي أتاليروهم نيشتايو سيرنايو كن حلفينا ده حركوت إلو انتايز بحال it has for long years كاب ألاسكا كس ندابل سلايد ناقور زمت ايسبرغ يمزبلو exactly أيناي بزوح يقل صونيم جن كنقر كالو كام يمزبلو زي ايسبرغ شافوا الله عليو كريو وكالو عزيو نيشتايز مسل أو وشت إيجن 300 مليون طن كبدت نيرو مالتي أبلا علي نيشتاي أو وشت إيجن 300 مليون طن حسابه زيو جزوف عبي كراني مالتي mountain أو وشتي mountain مس كراني أتاقاش مالتي أزيوت كم ترارو زتل على نزيا strong تبهالت مركب كم زسافرايز نكر and أزي تي point أتي أزي تري وزر لهم iceberg أبلا علي نيشتي أب تحتي جن أزيو عبي ان كاركتر نبلو point دم أزيو
أبلع لي زلوا point أتي تسقها كون خالي أو وشتي تحتي تي بحري زلوا جن أتي بحريناي أزي كلتي وصاني نتبي تي سبزري أو أزيني إشتايو تي دقاوي نقرات أزيني إشتايو تي زقلت سقهاتني إشتايو أتي زرعي تأمر يكون تنبيت يكون نا أمنة وهبتات زات كل سم it's a signal أو وشتي زلاتي كم نقرتي وانا ملو أكل نبلغن أتي أو وشتي زلوا structure مالتي لازم بزعوا فرا منفس كنزارب كلنا أو وشت أخذ تهانت نتبينا نزارب سلنا أتي under the sea زلوا mountain نزارب سلنا جزوف زجبركا زمت أنا هيوت نوتات نتجاج كهيوتها كفلي زجبرو challenge نا هيوت challenge يمتس rejection يمتس كابسبات ويدما failure زمسل نجارات يمتس فتنات معبل يمتس جن سويلو زيد فأكا ترير سبز جبركا تيا وشت أخذت هانت نتبي نات كمن النت تيت أجان بلو نكال أوت نقل تيمبر it's not for your own تأجا نجزاء رسخا يكون نكال أوت يزدك نسخاجن دويل كات أتصل جبركا أبيوتنا كن أتصل جبرنا نتبي بحريناي وساني نتبي اللهم مسكين سلازي this is major point أب جزء مرعى تا مرعت she can be بقى top front cover ناي magazine كتكون تفعلها كن it's about after the velo مالت تحريتي velo the next day نكو مستساكا تريو سب إنا نزارب زلنا it's not about أجيتي investment يرد أنا تا معلتي بزح investment يزقبر أيدلينا يكوننا زي وساني معلتيو memorable dayu unforgettable dayu زي رسا بكاميرا بسألي كله زقدها معلتيو كيرس عم أنتي مالتي بالميموري تراي يكون بكاميرا ريكارد كنقبرون دليل beyond it جن سب كريو زيك الله كاميرا مستفقات قبرو أكشنات الله دحريتي كاميرا مالتي نكو early morning زي فيلو مسوات أسي مستوكينج قال تركب الله هيوت نسينا نزارب زلنا this I think سبكة يودي الله مثلا زي أنت تردياتكم it's clear أب church programات نريو أب أقلقلوتنا نريو زيتات كله that wedding day نريو زلنا دحريتي programs زلو دحريتي ساعات زلو نتبي أب كزخات نبرو هيوت أب قدمي أملاح تنبرو هيوت أب قدمي توم بزي كاميرا كريو خاص تفقد الله مسابات مسأتهم تنبرو هيوت قلت إيكوينكا دخامكا تخفت الله مسابات أبقون تنبرو هيوت نسو إنا نزارب سرنا بزي ميك اب زنبر هيوت بزي شو زي بلو أب أمرو خاسي نسب إلكا زي تنبرو هيوت زي كاركترنا نبلو زي if you are strong in your inside part أب وشت أي منتك أب تحتيتي بحري زتهانت السب strong نحكينو بعال تايتانيك تجاج يوم كورك يوم ما قال أنتي تجاج يوم كورك يوم كفو أتصابات أبيوت كتجاج يوم يورك يوم كفو معلتي تجاج يود as you challenging نجارات أبيوت كايمت سعر كات خير سبت خون I think بزحت وشت أوي منتهم كيكونس دقاوي منتهم كتصبوا بمفتانهم كفو معلتي كمت كالله داي لوزيت يسوس انتايلو تاك نتيك علي سمعو زقبرو السب هيواتو كمتي أب كوحي سرت غيرو أتي مسرت زبهال تحتيو أما نما يريوني بزعبا مسرتو ديكوريشن زقبر سب تراي فلتني أتي مسرت paint نقبرو the foundation should be beautiful قال سبا يحسبلوني مش أتي لعليتي foundation زلو أبويوتي investment زقبر بقى paint it color تقبرلو
مبرهتي قبرلو beautiful انشيتي أتصبق خات سرحو أتي نايتي كل صباقا جن أبتي مسارتيو تقاميتو زلو دحر يسوس انتايلو there will be a day معالتيك تمتسع بيتكا أب كوحي سرحيو أو خوص أسرحيو doesn't matter انت عينت بيت سرحكا أبي سرحكا أي قدسنيو أتي نفس ينفس then أتي معبل أتي زناب كله تيبو بلا يمتسع then كله challenge هون strong سبي فتن منفساوي سبي فتن تي تصقاز الله سبي فتن تي weak نكله يتي مايز متس صادق حت غلا يبلني مايك متس قالو يمتس اتي فللي are you established you تمسريت كاديخا سورس ديت كاديخا زين نوت هيوت اتي كاديخا زينا حجي نزارب سلام under beneath دحري تي بحري تحتي تهاني صزالو هيوت سيو الساني هيوت كون اللويتي نتبي Alexander the Great أبزيم كاب زفتهم charismatic leaders يزبال military strategist عبي أمزبلو همان great يبهال Alexander يشمو the great إلى موسيهم اللي منياتو أوج كان تواجعي بك المولو عالم كجز يلوز تس he was young من سيكالو يتسيو بك السراويت السيو برتع جزوف سراويت هانيتو قدميت كوين الماي مرحو مالتي كتماتات هاجرات الناس النفرس يخيد نيرو كذكر إلو بسمو بيت منغستات يسرح مسلتات يسرح كتماتات يسرح مول عالم أبتحتي ناي غريك إنفلونس من أنتي كيرلو ناي غريك تاوتات ناي غريك قوانقوا جون imagine ناي ألكسندر إنفلونس يو حدش كيدان بغريك تصحف مخنيات زخون الله مخنيات مالتيو ناتو إنفلونس تي كالتشر على باولوس أب ناي غريكاوين كالتشر يوم عابيوم زي هيوات يو هيواتو غيرو تاجيو زسرح الله ألكسندر مالتيو حبتي زنبرو كألت نسراويتو نهزبون كله كمرح سقل كاريزماتيك مرحي زبلون يرو actually مسمر زسحاتين يرو نسو أملاخي كسعزبل كم عينت أي موتني زبل تحساسبان يرو ولا ديو أي تموتني خاتبلون يرا at the age of 33 مالاريا كاتيلو يمزبلو مالاريا مالت it's نيشتيت أنتو كاتيلاتو مالت small insect نزي giant تبعنا عالم great تبع هالسب نا بابلون حجي جزءات يا بابلون كجبريلو نات ملسك الله مويتو دحري ألكسندر دحري 300 عامت حدا عسرت غلطة سبات سلفوا حدا دم تسيو مثلي كتامات وي بيت منغستي كيسرحه بلوص بزخونه بحريات كنا كساحجي مول عالم ززاربلو ناي هيوت لوط يزمص ببحرياتو نمنغستታት زناوص يسوس دما الله እግዚአብሔር ይመስገን ሰራዊት ብዙሕ ምስላፋ የለውን he's just ati ቅድሚኡ ati ባንዴራኡ ፍቅሪ ገይሩ ati ናይ ህይወቱ ተልእኾ ፍቅሪ ገይሩ ርእሱ ኮንትሮል ገይሩ ነቲ ተጸዋዓሉ ህይወት ነቲ ክፍጽሞ ዝግብኦ ተልእኾ ናብ ድሕሪት ከይጸመተ نحاتيات ويدمان بجاك حاتيات زبلنا بكل عينة فتنا حليفو تعجيسو كسع مود أتا زغوية ناي مسكال فتنا كي ترفا تعجيسو زود يسوس أبنت نهيوتنا هيوت سبات لوت كوينوز تس كويتا كوينو እግዚአብሔር ይመስገን يسوس فولي كاريزماتيك وهباتات نيرو تغليصو حيلي ناتوي أب إيدو سبات فوسو نيروم أبتي زغرغرالو بوتاتات كله كاب أفو زوصنا يصغا قال لب سبات يرتع نيرو كاب لعلي كله غنا تي ناي بحري مرحي كويني تاسيو نتي أبوي زخنا
Alexander the Great قتلو تا مالاريا كيكونس تعبيتو يا تايتانيك تسابيراك ودق زغبرا اي سبات عبيتي نيسوس كنا كموت تسيو هياو كون زغبرو اتي تحتنو ايو እግዚአብሔር ይመስገን እቲ أزيو تحت ببهاريو تحت بمخانو نهيوت لوطي جواب سبات هيوت لوطي مسك እግዚአብሔር ይመስገን ስለዚህ እዚ ዓይነት መሲሒና ንዛረብ ዘለና ህይወትና ዝቀየረ ናብዚ ህይወት እዩ ድማ ጎይታ ዝጽዋዕና ዘሎ ንዑ ንመስለሉ ህይወት ኢና ንጽዋዕ ዘለና በዚያ ካይዳ ናይ ሰባት ህይወት ምእንቲ ቅየር እዚ ካራክተር ንብሎ ባህሪ ንብሎ ነጥቢ እቲ ፍረ መንፈስ ተባሂሉ ተገለጸ እቲ ካራክተር ዋላ ዲክሽነሪ ቼክ እንደገርኩማ እቲ ቺዝለር የምዝብሎ እቲ ኣብ ዕንጨይቲ ኣብ ዝኾነ ነገር ቅርጺ ክተውጽእ ትጥቀመሉ መሳርሒ ንዑ ይዝገልጽ ነቲ ቅርጺ ዘውጽእ ሰብ ባዕሉ እቲ ካርፔንተር ባዕሉ ካራክተር ይብሃል ኣብ ፊልም እንደሪእኩሞም እቶም ናይ ፊልም ካራክተርስ እዮም ዝበሃሉ ምሽ ኣብቲ ድራማ ናይቲ ፐርሶናሊቲ ናይቲ ዝድለይ ለቢሶም ዘይባህሪኦም ገጸ ባህሪ ብሎም زي بهاريهم لبيسهم نتي زجبا زفتسمو تهم actors كاركتر يمز بهارو سلازي تي سبعلو تي كرسي زوتس مخنياتو تا تشيزلر بعلا بيناسي كرسي توتسنيا اب ايد نفع زخان السب اب ايد بيست زخان السب يو ستايل انت يمز بلو امنيسي حدا نيشتي ምንም ዘይፈልጥ ቆልዓ እንተ ይብካዮ ሰብ ክፈጋአሉ ወይ ድማ ነገር ክሰብረሉ ይኽእል እዩ እታ እምኒ ግን በዓል ሊዮናርዶ ዳቪንቺ እንተ ይብካዮም ግን ቅርጺ አውጽኦም ፍሉይ ዲዛይን ገይሮም ናይ ዓለም ብሉጽ ገይሮም ከውጽኦ ይኽእል እዮም ስለዚ እቲ እምኒ እቲ ችዘረከ ይሆነስ እቲ ዝተቐበሎ ሰብ ኣዝዩ ወሳኒ ቅርጺ ከውጽእ ምኽኣል ምክንያቱ ናይቲ ቅርጺ ሓሳብ ኣብ ኣእምሮቲ ሰራሒ ስለ ዘሎ الثالث ድማ እቲ ቅርጺ መውጻእ እቲ ዲዛይን ንዑ ካራክተር ይብሎ እታ ዲዛይን እታ ሻርፕነስ እቲ ክስታይ ክሓልፍ ከሎ እቲ ቺዝለር ክሓልፍ ከሎ ኣብኡ ዘወጽእ ቅርጺ ኣብቲ ዕንጨይቲ ዝገድፎ ምልክት ንሱ ባዕሉ ካራክተር ኢሎም ገልጽዎ ነቲ ዝተበላሽ ወይ ድማ ነቲ ዘይትደልዮ ምስልታት ንዑ ፍሒርካ መውጻእ ነዚ ካራክተር ኢሎም ገልጽዎ ማለት ስለዚህ እዚ ባህሪ ማለት ነቲ ዘይድሊ ካብ ህይወትካ ምእላይ ነቲ ዘድሊ ዲዛይን ድማ መውሳድ ምስ መንፈስ ቅዱስ ዝመላለስ ሰብ መንፈስ ቅዱስ እዚ ነቲ ቅርጺ ኣብ ህይወትና ዘውጽኦ ናይ ክርስቶስ ምስሊ ኣብ ህይወትና ዝቐርጾ ጎይታን ኣምላኽ እዩ ንዑ ክንመስል ኢዱ ክትሓልፍ ከላ ኣብ ህይወትና ምልክት ይገድፍ ናይ ክርስቶስ መንነት ናይ ክርስቶስ ምስሊ ይገድፍ ነቲ ዘይድሊ ድኹም ንኣምላኽ ዘይኽብር እቲ ኣፍረይቲ ከይንኸውን ዝገብረና ናይ ቀረባ ጥራይ ክንርኢ ናይ ሩሑቕ ከይንርኢ ዝገብረና ነገራት ኩሉ ፍሒሩ የውጽኦ ምስ ሓጢኣት ምስ ዓለም እናተመሳሰልና ክንከይድ ዝገብረና ነገራት ኩሉ ፍሒሩ የውጽኦ እዚ ፕሮሰስ ነዚ ፕሮሰስ ፈቃደኛ ምዃን ኣዝዩ ወሳኒ ናይ ባህሪ ሰብ ዘብለና ኣዝዩ ኣብ ቤት ትምህርቲ ክትኣቱ ከለኻ ነቲ ኢግኖራንስ የውጽዎ የምሽ ነቲ ዘይትፈልጦ ነገር ኣውጽኦም ፍልጠት ኣብ ህይወትካ የእቱ ሸፕ ይሕዝ ኢቨን ብዙሕ መጽሓፍቲ ኣንቢቡ ሰብ ብዙሕ ክፈልጥ ይኽእል ቤት ትምህርቲ እንተዘይኣትዩ ግን ቅርጺ ዘይብሉ ፍልጠት ኩሉ ኣብ መስርዕ ይኣቱ ኦርደር ኢኻ ትመሃር ኣብ ቤት ትምህርቲ መጽሓፍ ምንባብ ጥራይ ምሁር ኣይገብረካን ነቲ ኣይናይ መጽሓፍ ነየናይ ይኽተል ምፍላጥ እዩ ወይ ድማ the way of interpreting ንህይወት ከመይ ትትርጉሞ ትኽእል ክትፈልጥ ምኽኣል ስለዚ ነዚ ኩሉ ፕሮሰስ ኣብ ቤት ትምህርቲ ዘይተማሃረ ሰብ ምስ ኣተወ at the end ምሁር ይወጽእ ነገራት ክገብር ዝኽእል ሰብ ይወጽእ ስለዚ ፕሮሰስ እቲ ቺዝለር ይሓልፍ ኣሎ ማለት እዩ ልክ ከምኡ ኣብ ኢድ ኣምላኽ እቲ ሓጥእ ኣብ ኢድ ኣምላኽ ክወድቕ ከሎ ጻድቕ ኮይኑ ይወጽእ
أتي دخم سب أبيد منفس كلوس كودق كله برتع كويني واتس أتي ببزح challengeات هيواتو زتهارا مسب أبيد منفس كلوس كودق كله كرتينا يسوس مسلينا يسوس لبيسو كواتس يجمر مالتو زي أزي هيوات إنا وصاني إلنا ساين قبرو مالتو موسى كابتوم زي بتصقان ببحرين أملاح زمسكرلو سبات مسكرلو سبات وشتي حادين remember أب إيد موسى زنبرت أمرات زقرم تأمرين ما بحرين كلتا مكال أب جبسي زنبرو كلاتهم أجانتي زقت أما سابينيرو مستنقلتي فاس يقبرنيرو مس أنا أملاح إلو فيت نفيت بدفرة نززار فرعون زقت أما نقص زقت أما سابينيرو أملاح كمسكرلو كالله بفلاي أب كرمي حواتو أب كرمي أرونن يا من تايلو كم موسى تحوت أكل سب يلا نيلو يمسكرلو أملاح بعلو زمسكرلو سابينيرو نايكزافير قال كم أنت يلو كم عينت بحرين يلو مالتي باتي أكل يكون بر one side جن كورا جن نيرو angry نيرو أو هيواتو كورا نيرو سلازي موسى مولو السابعي نبرن بزحت خامز نبرو سابينيرو تا تحزن بوينت زي نهزب إسرائيل لاند مركزي وساني زنبر السبعي انتاي كوينو نيشت انا تا كوحي كوي املاح تزارب بامسبلو انتاي جيرو بتي زحازو باتري لم يدلو بتي باتري مهرام نتي مهرامو ايكونن حبي جيجا اتي موتيفو اتي بانجر زهرمو قدم حجي هاريمو ما يوصيو حجي جن انستراكشن كيسمع ازنو عبسو كرة أو لبواتيو مالتيو كت كوري كلها سبز بلا كاي تسمعني خا مش attention ايتلوني خا تراي كما غير كوراي حرق اني كما كوصيو اب لب خازمت لك انجر كلش انت يزغبرنا كاين سمع يزغبرنا والله ملسي سي ناتناغرنا كلو كسع نتنفس عين قدفونينا انجر او وشطو زنبر كورا زي حزبي كسع معاسي زتصاورو ساعة معاسي زي أتوم داتا عجزكو زوصدوم إلوز زي زحرقو كورانتا جيرو زتبهالو تزارب نسوز قبرو زالو حاريبو بسن كيزيئة نابتا ناي تسفى مدري أي تأتوني خاطبا إلو بسن كيزيئة اكزيافير نتايلو أي خبر كانن إلو أب كنمي حزب إسرائيل أي خبر كان نعي كانني إبلو أب كنمي تهزبي نكزيافير أي خبرو ازي exceptional نايكزافير تصقا كاريزما استغلصلو سب سنكي بحريو ازيو عبي جيغاغير نتي اكزافير زبلو زي مسمعو እንደገና ድማ بكورا انجر دريفن زخونه هيوت مهلاو كابز تلعله اتي كوحي نورمال كوحي اينبرن اتي كوحي نا يسوع كريستوس ملكتي نيرو اتي حنسا ترى مسقال زموتلنا كالاي زيهرم كالاي انتي حاتيات مسقال زي موت حنسا بتي ناي مسقال موتو نسب حراز قبر كاو ودما ناي زل عالم هيوت نسبات ذهب اتي فلفالي ناي هيوت ماي زلو غويتا نعوي نيرزو كلتي كوحي موسى ميس ريبريزنت كيرو اتي حبي ميستر املاح نورمال كوحي يكون انا بتقونيرو نزي كوحيزي نا يسوع كريستوس ابنت زخونه كوحي بمهرامو بكورا سلاز تجزأ استايغ زي سياس بزحات كاب تشرشنا اغلغلوت كاب حادر كاب طعي حبرت ركب نبزحات كورا سب منغسي املاخ هاي ايسر هانصنا يسرحني بسنكي زي بزح فاميلي بتن ببزح بكورا انجر نتي كورام كهدو إلام سبز سبرو أقعد بياتي سبرو
ሕብረት ርክባቶም ፌሎሺፕም ዝሰበሩ ብዙሕ ነገራት ዘበላሽዎ ባህል I think ኮራ ደሃን እታ ወሳኒ ኣብ ህይወትና ለውጢ ክነገብረሉ ዝግባአና ነጥቢ እዩ ስለዚ ካብዚ ባህሪ ኮንትሮል ስለ ዘይገበረ ነቲ ኣምላኽ ዝብሎ ብትክክል ክሰምዕ ኣይከኣልን ጸጋ ዘለዎ ሰብ ነቢይ ዝተባህለ ሰብ ናይ ሚራክል ኣገልግሎት ሊደር ብዙሕ ድማ ዝኸደ ኣብዚ ንዛረበሉ እዋን ሙሴ he was not just ተራ ሓደ መንእሰይ ኣይኮነን እዚዩ ዓብይ ሰብኣይ ብተመክሮ ብኤክስፒሪየንስ በቲ ብፍልጠት ምስ ኣምላኽ ብምጓዓዝ ገጽ ኣምላኽ ብምርኣይ ብብዙሕ መገዲ ተፈቲኑ ዝመፀ ሰብ እዩ ነይሩ ኣብዚ በፂሑ ግን ኩሉ ሻዕታ ዲፔንደንስ ኣብ ኣምላኽ ተወኪሉ ዝኸደላ ዝነበረት መስመር ንዓ ሲሒትዋ ስለዚ ሓድሽ ጀማሪ ይኹን ናይ ቀደም ዓብይ ኤክስፒሪየንስ ተባሃልካ ሰብኩን ኩሉ ሻዕ ኣንደር ኮንትሮል ክትከውን ኣለካ ባህርያትካ እታ ሰልፍ ኮንትሮል ወሳኒት እያ ናይ ግዚኡ መልእኽቲ ናይ እግዚኣብሔር ድምፂ ሰሚዕካ ምኻድ ነቲ ምልኣት ከይነኣቱ ናብ ፍጽምና ከይነኣቱ ብዙሕ እንቅፋት ዝፈጥር ነገራት ስለ ዝህሉ እዚ ሲሪየስ ፖይንት እዩ ማለት እዩ ስለዚ ኣብ መንጎ እዚ ክልተ ነጥብታት ሕጂ ኮምፓሪዝን እናገበርና ክርእዮን ኢና እቲ ባህሪን እቲ ጸጋ ንብሎ ባህሪ ንገዛእ ርእስኻ ምትበባዕ እዩ ንገዛእ ርእሰይ ኣጆኒ ክብሎ ኣጆኻ ቀፅል ምሕረት ኣብ ፅቡቅ ኢኻ ዘለኻ ኖ እዚ ኣይጠቕመካን ኢለ ንርእሰይ ዝሰብኮ ስብከት እዩ ብዘይ ሰባኺ ብዘይ ፓስተር ብዘይ ኣገልጋሊ ንገዛእ ርእሰይ ጽቡቅ እዩ ዘለኹ ሕጂ ክትስኣለኒ ሕጂ እዚኣ ክገብር ኣለኒ ኢለ ንገዛእ ርእሱ ከተባብዕ ዝኽእል ሰብ ባህሪ ኣለዎ ማለት እዩ ዊክ ሰባት ንገዛእ ርእሶም ከተባብዑ ኣይክእሉን እዮም ፈተና ክመጽእ ከሎ ዝድውለሎም ኣጆኻ ዝብሎም ሰብ ይደልዩ በቃ ብብዙሕ ስብከታት ገሊኡ ጥቕሲ ትንቢት ምንቅጥቃጥ ኩሉ ዓይነት ብእግርኻን ብኢድካን ከተንብረሉ ብብዙሕ ከምዚ ናይ ቀደም ሞተር ብሓይሊ ተተስኦ እዩ ዝኸውን እዚ ዊክ ካራክተር እዩ ዘርኢ ድኹም ባህሪ ዘለዎም ሰባት ንገዛእ ርእሶም ከተባብዑ ኣይክእሉን እዮም ንገዛእ ርእሰይ ኣተባብዐ ነቲ ዝጀመርክዎ ትምህርቲ ምውዳእ ዝጀመርክዎ ኣርእስቲ ምፍጻም ፈታኒ ኩነታት ውሽጢ ክሰግር ምኽኣል እዚ ወሳኒ ነጥቢ እዩ ስለዚ ንገዛእ ርእሱ ከተባብዕ ዝኽእል ሰብ እዩ ናይ ባህሪ ሰብ ዝበሃል ማለት እዩ እዚ ብባህሪ ዝተሃነፀ ሰብ ንርእሱ ጽቡቕ ኣለኻ ወይ ድማ መስመር ይስሕት እየ ዘለኹ ክዕርዮ ኣለኒ ኢሉ ንርእሱ ክዕሪ ይኽእል እዩ ማለት እዩ እቲ ካሪዝማ ንብሎ ነጥቢ ግን ንካልኦት ኢኻ ተተባብዕ ኣጆኹም ኢልካ ንካልኦት ንቐፅል ትብል ኣብ ውግእ ንርእስኻ ክተዋግእ ምኽኣል ጥራይ ኮነስ ምሳኻ ነቶም መጋድልካ ኣጆና ኢልካ ክተተስእ ምኽኣል ጽቡቕ ኢና ዘለና በፂሕና ኣለና ኢልካ ንካልኦት ክተተባብዕ ምኽኣል ካብ ገዛእ ርእስኻ ሓሊፉ ነቲ ካልእ ከተተስእ ምኽኣል ማለት እዩ ኣብ ቤተ ክርስቲያን ሰባት ከገልግሉ ከለው እቲ ጸጋ ንመን ይጠቅም ነቲ ዝግልገል ህዝቢ ነቲ ኣብ ውግእ ደኺሙ ዘሎ ኣጆኻ ምእንቲ ክትብሎ ቀፅል ምእንቲ ክትብሎ ይገብረካ ማለት እዩ ነቲ ዊክ ዝኾነ ኣማኒ ክትስከሞ ይገብረካ ጸጋ ዘለዎም ሰባት ስከሙ ነቲ ሓይሊ ዘይብሉ ሰብ ይድግፍዎ በቲ ጸጋ እቲ ድኹም ባህሪኡ ዘይተሃነፀ ሰብ በቲ ጸጋ ይህነጽ ሓይሊ ይረክብ ማለት እዩ ስለዚ እቲ ጸጋ ዘለዎ ሰብ ንካልኦት ከተባብዕ ካልኦት ቅንኣት ከላዓል ዝኽእል ውህበት ኣለዎ ማለት እዩ እቲ ባህሪ ዘለዎ ሰብ ግና ንርእሱ ከተባብዕ ዝኽእል መንነት ኣለዎ ማለት እዩ እቲ ካልኣይ ሰባት ኣብዘየለውሉ ቦታ ባህሪ እዩ ዘድልየካ ሰብ ኣብዘይብሉ ቦታ ሰብ እንተዘየለ ጸጋ የድልየካ ውህበት የድልየካ መንፈሳዊ ውህበታት ሰብ ኣብ ዘለዎ ቦታ ኣብ ማሕበር ክትእከቡ ከለኹም ሓዲኡ መዝሙር ቃል ትንቢት እዚ ክትእከቡ ከለኹም
ኣብ ሕብረት ኣብ ኣኼባ ውሽጢ እዩ እቲ ውህበት ዝውሃብ ባህሪ ግን ሰበብ ዘይብሉ ቦታ ፈታኒ ኣብ ዝበሃል ኩነታት ውሽጢ ኣብ ምድረ በዳ ንገዛእ ርእሰይ ነው ተስፋ ኣለኒ ክበፅሐ እዚ ምድረ በዳ ክውዳእ እዩ ክበፅሐ ኣብ መወዳእታ ናብ ዝደለኽዎ ቦታ ይኸይድ ኣለኹ ኢልካ ንገዛእ ርእስካ ምትብዖ እቲ ፀሓይ ምስ በርትዓካ እቲ ፅምኢ ውሽጥኻ ምስ ሰድከሞ ንገዛእ ርእስካ ቢዮንድ ነቲ ደጋዊ ኩነታት ክትቅፅል ዝገብረካ ትብዓት ዝውስኽ እቲ ባህሪ ኣብ ውሽጢ ባህሪ ዘይብሉ ሰብ ምድረ በዳ ክውድእ ኣይክእልን እዩ ባህሪ ዘይብሉ ሰብ በይኑ ክቅፅል ኣይክእልን እዩ በይኑ ክቅፅል ኣይክእልን እዩ በቃ ህይወት ምስ ሰባት ጥራይ እዩ ክነብር ዝኽእል ህይወት ድማ ኩሉ ሻዕ እግዚአብሔር ኩሉ ሻዕ ብባህሪኡ ሰባት እንታይ ጽቡቅ ኤግዛምፕል ኣብ I think ኣብ ሆሴዕ እዩ ዝነግረና እንታይ ይብል ክሓባብላ ይብል ድሓር ንልባውን ክዛረብ ይብል ድሕሪኡ ኣብቲ ምድረ በዳ ከም ዝወስዳ ይነግረና እግዚአብሔር መንፈስ ልከምቲ ንህዝቢ እስራኤል ሓባቢሉ በቃ ንኸይድ ኣለና ሕጂ ናብቲ ፀባን ማዕርን ናብ ዝፍልፍል ምድሪ ኢና ንኸይድ በቃ ትበልዒኹም ክትሰትኢኹም ናብ ምልኣት ዘይስራሕኩሞ ገዛት ኣትኢኹም እዚታት ኩሉ ፕሮሚስ ነይሩ ድሓር በዚ ምሕብባል ምስ ወፁ መጀመርታ ግን ናብ ምድረ በዳ ወሲድዎም በቃ ኣብቲ ምድረ በዳ ውሽጢ እግዚአብሔር ጥራይ ረድኤት ከም ዝኾነ እግዚአብሔር ጥራይ ኣምላኾም ከም ዝኾነ በቃ ፈርዖን ኣይኮነን ዘንብረኩም ዝነበረ ኣነ እየ ዘንብረኩም እቲ ኣብ ላዕሊ ፀሓይ ኣብ ታሕቲ ምድረ በዳ ስለ ዝነቐፀ ከይኮነስ ኣባይ እንተተተኺልኩም በቃ ኣብቲ ምድረ በዳ ማይ ትሰትዩ ኣብቲ ምድረ በዳ መና ክፈትሰልኩም እዩ ኣነ እየ ናይ ህይወትኩም ምንጪ እዩ ዝብሎም ነይሩ እግዚአብሔር እንተዘይሓሊፍኩማ ዲስ ናይ ክርስትና ናይ ህይወት ዋን ፓርት እዚ ኩሉ ሻዕ ምስ ሰብ ምኻድ የለን ኩሉ ሻዕ ስታይል ብዙሕ ግዜ ኣክቹዋሊ እግዚአብሔር ኣብ ህይወትና ዘይደልዮ ነጥቢ ሰባት እናተፀጋዕና ምንባር ብናይ ሰባት ምትበባዕ ጆኻ እናተባሃልካ ክትከይድ ምድላይ እዚ ሓደ እዋን የበቅዕ እዩ ኣነ ክትወከለኒ ዝግባእኒ ዝብለሉ እዋን ኣለዎ እግዚአብሔር ስለዚ እቲ ንምክሓሉ ንፅጋዓሉ ገንዘብ ድዩ ሰብ ድዩ ንእመኖ ዝኾነ ነገራት እግዚአብሔር ይሰባብሮም ካብ ህይወትና የጥፍኦም ኣብቲ ምድረ በዳ ቦታ ይወስደና ኣብኡ ክንቅፅል ዝገብረና እቲ ባህርያት ነቲ ምድረ በዳ ክትውድእ ዝገብረካ እቲ ባህሪ ኣብ ምድረ በዳ ከይትተርፍ ዝገብር ህዝቢ እስራኤል ኣብ ምድረ በዳ ክጠፍኡ ዝገበሮም ባህሪኦም እዩ እቶም በዓል ካሌብ በዓል ያሱ ጆሹዋ ጀነሬሽን ይዘረብ ዘለና ምሽ ኣብ ምድረ በዳ ዘይተረፈሉ ምኽንያት እዚ ሰብ ብባህሪኡ ስለ ዝተሃነፀ እዩ ኣብ ቅድሚኻ ደቂ ዓናቕ ኣለዎ እንተተባሂሉ ኖ ከም አንበጣ ክበልዖ ይብል እግዚአብሔርን ጌራ ክገብረለ እዩ ኣዝዮም ሓያላት እቲ ቅፅሪ እኮ ዝተሸፈነ ከተማ ኢና ንዘር ኖ ኣምላኸይ ኣሕሊፉን እቲ ተስፋ ዝሃበኒ ኣምላኽ ፈልጦ ኢልካ ክትቅፅል ይገብረካ ፈሪህካ ከይትምለስ ነቲ ናይ እግዚአብሔር መንነት ከይትርስዕ ይገብረካ if you are not built up ኣብ ውሽጥኻ ዝተሃነፀ ባህሪ መንነት እንተዘይብልካ ምድረ በዳ መወዳእ ኣዝዩ ቻሌንጂንግ ብዙሓት ጠፊኦም እዮም ተኣምር ዝረኣዩ ሓይሊ ኣምላኽ ዝረኣዩ ካብቲ መና ዝበልዑ ካብቲ ከውሒ ማይ ዝሰተዩ እግዚአብሔር ኣብ ቅድሚኦም ንፈርዖን ከንበርክኽ ከሎ ዝረኣዩ ነቲ ባሕሪ ክመቀል ዝረኣዩ ሰባት ዋን ታይም ግን ብስእነት ባህሪ እንታይ ኮይኖም እዮም ምድረ በዳ ተሪፎም እዮም ብባህሪ ዝተሃነፁ በዓል ካሌብ ኢያሱ ግና ክሳብ መወዳእታ ከይዶም ነቲ ኣምላኽ ዝበለሎም ናብቲ ምልኣት ድማ ኣትዮም እታ ዝገበርዋ ድማ እታ እንታይ ዝብለና ካሌብን ኢያሱን ግና ፍሉይ መንፈስ ነይሮም ይብለና ምሽ ፍሉይ መንፈስ ኣባህሉ ከምቶም ካልኦት 10 ዓይነት መንፈስ ኣይነበሮምን እዩ ዝብለና they don't have ከምኡ ዓይነት ባህሪ ኣይነበሮምን
كم عينتات تحسس باينا نتي كل حزبي أهديهم يبلنا كهدو فتينا أهديهم እግዚአብሔር እኮ ተዛሪቡና እዩ ክህበና እንተፈቂዱሲ ክህበና እዩ እግዚአብሔር ኣብ ኢድና ሂቡና ኣሎ ኢሎም ርግፀኛታት ነው እዚ ካራክተር ዘይብሉ ሰብ ከቢድ እዩ ዝጀመሮ ክውድ እዚ ባህሪ ዘይብሉ ሰብ ኣብ ዝኣተዎ ኩሉ ክሳዕ መወዳእታ ዘይከይድ ሰብ ይኸውን ጸጋ እግዚአብሔር እንታይ ሂቡና ድማ እቶም ኣብ ምድረ በዳ ዝሓልፉስ ዘለው ሰባት كنبرت زجبرنا أنا إخبار وهبتي متسمالتي strong ده كوينكا أتي weak الجوخا إلكا تتسأو أتي كاركتري أوشت أين كهلوني زجبوتي بحري أبدأ نكال أوت كهلوني زجبوت ما أتي وهبتي أزي فللي كن فلت أي جبانه أمر أتي difference أتي بوتا يكونن أتي أوشت خاطها هنيس وزلونة تبي مالتي سالسي بحري بعل خاطها تريوات حساسبان النبابران نمبر وهبتا يكون نبحري أيت اللين نبحري of course منفس عمل كنترول كبركا بمئزاز يخاط تفقدلو أتحساسبها بملوات يخاط تفقدلو النبابرها تلوت لمدتاتك تلوت بحري نت ريوي نعتي أمسي تقلي أيقونة فرة فري تأكمش تأم minerals water تي حامل تصحي كاب كله بمسحابي تي فرز متس تي process يخيد تي عبيت الله تي maturity متس نبلع عليك ساعة ديب تي process الله أبي وقتنا زي بحري كانت تريد ما تي process كان حلفوي قباناي أزي بحري نبلا أزي أمين كاريزما نبلا وهبت نبلا جن سلزت سعر كوزر أخو بايكونن it's just gift شو مو بعلو gift you وهبت you أنا يكون أبناتي محرتها يكونن زل أبتي وهابي أبتي gift كهباني حسبسه نسوز دليو يو زهباني بر كم زي عينت هابني انتايلمو it's not it will be ناتي طلب ناتي ديليت زخور يقبعني لو إلى استايز قبر صلو لذي تي كاريزما كنبل كلنا توه بوي وهبت إنا نزرب لنا بحري أيكون فللي الله بزح كيزي نتالالو مخنيات زي أقلقلتي نرئي بتي حدا بروجرام تأمر فوسي تنبيت زيتات مصر أنا oh this is the best man in the world كازي كم Alexander the Great مدري كورسان نايت but at the age of 33 ذفانو عينت سبي هون مالتي روحو زي وصدك هاو اتي نريو تصقا بتي نريو تصقا نسب define كنقبرو يبلنا ازي كوستا يبهلني تنبيت لزلو زي سب ازيو حيال يتبلوني حيال زقبرو منتين كجبران تخيلي هتي تصقاك حز هتي نتي تصقا حيزو تعجيسو خيد مخال نتي تصقان بحرين بالانس كجبر مخالو مالت سازي هتي كنفلالي لنا اب حدا مدرخ سلا زرعنا يو حدا سب ودينا بلوصيو بيستيو إلنا بزيد اللي وسانيتات كنكيدا يقبال اب تشرج اب بروجرام اب مدرخ سلا زرعيوم بكازي نحدار يخون يلوم زمرسهم نحدار يكون نمحدار نحدا معلتي نمحدار قنا تصقمتي سوات بزوحات يوم سلو لذي don't be deceived بيت كريستيان دم حلافنتها ازيو سئلنا شم لبطاف تخكل يكونن مصحف قدساوي يكونن اغباب يقولوا اتي بتي وهبتو እግዚአብሔር አምላክ ነታ ጉባኤ ባሪኮዋሎ አቲ ወበት እዚ ሰብ ግን በቲ ባህሪኡ ንሰባት ከየጥፍ ቤተክርስቲያን ሐላፍነት የለዋ ማለት እዩ ጀኒውን ጽሩይ ዝኾነ ጸጋ ዘለዎ ሰብ ጽሩይ ዘይኮነ ግን ባህሪ ከህልዎ ኸእል እዩ እዚ ነዚ ቤተክርስቲያን አጽያ በርቲዓ አልያ አካውንተብል ጌራ ነቲ ጸጋ ከሐዋወሰ كعقبوز قبرو مقدي كهلو بيت كريستيان بحري نايتي أقل قالي رئة approved تقبر ordained ما تقبر
أزي بزرخب كايو تنبيت استنبأ كله نبي كتبله جيجاي أزيو عبي سحتاتيو أزي apostleship prophetship سي سؤال كا ناتلت أفاز خيط كايكونس ببهارياتهم بهيواتهم بتمرتهم بتي ملأختهم تفتينهم زمات وصبات زرعي وهيواتيو أزيو السانيو بهاري جيفت أيكونن جيفت دما بهاري أيكونن زي بالانس نبرو وهبت سلازلو سلازي تنبيه زي ناي فقري سابي مالت أيكونن يوناس كوينو كتره وات قوليهم ينبي حقي تنبيتي زنبي جن كساعة تتأفقسي أب كران كوينو يتصبيكا ينبي جن حريقو يزنبي زلو كتأفقيهم قبل كالوسي فاتيونا يكونن كتأفقيهم زبلنا زيوم أحزاب زبلو كلاتهم حاتياتن يهات يتفقو زبل أوشتوسي judgmental زخونه فرادي عينت بهري زلو عين الصحن دما እግዚአብሔር በተመኒ በተሐሰኻይ ነግሮ በዓሳይ ነግሮ በቶም ፓጋንስ ይነግሮ በቃ ኒሽተይ ንስሕ ኣብ አትረኽቦ ኒሽተይ ንስሕ ኣብ አትረኽቦ ስለዚህ እቲ ዲፍረንስ ክትሪእዎ ኣለኩም ነቢይ ስለዝኾነ ባህሪኡ ጥዑይ ማለት ኣይኮነን ንዮናስ ከይትፀልእዎ ብዙሕ ክስታይ ገብረልኩም ግን ኣዝዩ ኤክስትሪም ዝኾነ ጌጋታት ዝገበረ ሰብ እዩ ኣብ ነገስቱን ባህሪኡ ዝገበሮ ወሳኒ ጌጋ ይነግረና እዩ ቃል ኣምላኽ ሪሰርች ገበሮ እሞ ረኸቧ ናይ ዮናስ ካልእ ሜጀር ጌጋ ኣላቶ መፅሓፍ ቅዱስ ብጀካ ናይ ትንቢት ዮናስ ማለት እዩ ስለዚህ ነዚ ባህሪ ማለት ውህበት ኣይኮነን ውህበት ማለት ባህሪ ኣይኮነን እቲ ባህሪ ነፅርዮ ክንሰርሓሉ ኣለና ንውህበትና ድማ ክንቅበሎ ኣለና እዚ ክልቲኡ ፍልልይ ኣሎ ራብዓይ ባህሪ ዘለዎ ሰብ ውሽጣዊ ድርኺቱ ብምርኣይ ንገዛእ ርእሱ የበራትዕን የተሳስዕን ካሪዝማ ዘለዎ ተፅቢታት ብምዝራእ ንካልኦት ሰባት የበራትዕን የተሳስዕን እቲ ንርእሱ የበራትዕ እቲ ድማ ንካልኦት የበራትዕ እዚ እቲ ሜጀር ዲፍረንስ ውህበት ንካልኦት እዩ ዝውሃብ ባህሪ ንገዛእ ርእስኻ እዩ ዝውሃብ ናይ ትንቢት ውህበት ንገዛእ ርእሰይ ክንበየላ ኣይተዋሃበን ኣነ ነቢይ ስለ ዝኾንኩሲ ነቢይ ማለት ንገዛእ ርእሰይ ይንበይ ማለት ኣይኮንኩን ነቢይ ማለት ንርእሰይ ይርኢ ማለት ኣይኮንኩን ከም ውሉድ ኣምላኽ ናይ ህይወተይ እቲ ናይ ትንቢት ናይ ነቢይነት ኣገልግሎት ንካልኦት ነታ ማሕበር እዩ ዝውሃብ ንካልኦት እዩ ናይ ሂሊንግ ውህበት ዘለዎ ሰብ ፕሮባብሊ ሓሚሙ ብናይ ካልኦት ሂሊንግ ኣገልግሎት ክፍወስ ይኽእል እዩ ኣክቹዋሊ እቲ ውህበት ናይ ሂሊንግ ክሳይ ኣለኒ ማለት ኣብ ገዛይ እቲ ከምቲ ዝሓለፈ ዝበልናዮ እቲ ፓናዶላት ኩሉ ባዕለይ እናወሰድኩ ክጥዕይ ኣለኒ ማለት ኣይኮነን ኣነ እውን በቲ ናይ ካልኦት ፀጋ ክጥቀምን ክፍወስን ክግልገልን ይግባኣኒ እዩ እቲ ንሂወተይ ዘድልዮ ፐርሰናል ዘድልየኒ ባህሪ እዩ ንካልኦት ከገልግል ዘድልየኒ ድማ ፀጋ ወይ ድማ እቲ ውህበት እዩ እታ ሓሙሸይቲ ባህሪ ብትምህርቲ በተሓሳስባ ብልምድን ብተወፋይነትን ዝምዕብል ወይ ዝጥረይ ነገር እዩ ካሪዝማ ግና ካብ ኣምላኽ ትቕበሎ ንስኻ ዝውለድ ወይ ድማ ብባህሪኻ ዝፍፀር ፍሉይ ክእለት እዩ ሓደ ግዜ ኮሚትድ ኮይንካ ኣብ ሓንቲ ነገር ደጋጊምካ ማስተር ክትገብሮ ከለኻ ጊፍት ትኸውን ምሽ እቲ ባህሪያትካ እንታይ ይፈጥር ነቲ ፀጋ ይፈጥሮ ነቲ ኣብ ውሽጥኻ ዘሎ ፖቴንሻል ክወፅእ ይገብሮ ማለት እዩ እዚ ቀደም ዘይረኣኻዮ ብባህርያት ዝወፅእ ዝተፈላለዩ ውህበታት ኣለዉ ገሊኡ ድማ ክውለድ ከሎ ምስ ገዛእ ርእሱ ዝተዋህቦ ፍሉይ ተውህቦ ይህልዎ ሜሞሪ ክእለት ክኸውን ይኽእል እዩ ፍሉይ ተውህቦ ክህልዎ ይኽእል እዩ እዚ ጀስት ምስኡ ዝተወለደ ወይ ድማ ልክዕ ጎይታ ክቅበል ከሎ ብመንፈስ ቅዱስ ክቅበል ከሎ ኣብ ውሽጡ ዝረኸቦ ነገር ገሊኡ ግን ከም በዓል ዳንኤል ስታይ ዝኸውን ኣሎ ዳንኤል one of ነዚ ኣብ ቤስት ዝገልፀልና ሰብ ዳንኤል መጀመርታት ትንቢት ክንጅምር ከሎ ርኢኩም ዲኹም he was not a prophet ነቢይ ኣይነበረን ምሩኽ እዩ ነይሩ actually
በቲ ፕሮሰስ ንቃል አምላኽ እንሓለዎ በባህሪያቱ ዋጋ እናኸፈለ አቦጽኡ ዝተረኸበ ሰብ ብህይወቱ በባህሪያቱ ብሉጽ ዝኾነ ሰብ ነይሩ እቲ ትግሃቱ እቲ ኮሚትመንት ዝነበሮ ኣብ ራእዩ 4 ነገስታት ሓሊፎምሲ እዚ ሰብ ዘይቅየር ክጅምር ከሎ ንቃል አምላኽ ብምሕላው እዩ ዝትረኽቦ ክውድእ ከሎ ኣብ ምዕራፍ 6 እውን በዚኣ ኣብ እርጋኑን በዚኣ እዩ ኣብ ጉድጓድ ደርቢዮሞ መንእሰይ ከሎ ከኣቱ ከሎ ነቲ ስጋ ይበልዕ ነይሩ እቲ ኣብ እርጋኑ ድማ ኣይትጸልይ ምስ ተባሃለ ብጸሎት እየ ዝቕጽል ኢሉ በዚኣ እዩ ዝተገይሩ ኣብ ዝመፀ ይምፃእ ባህሪኡ ዘይቅየር ኣብ ስታንድ ዝርከብ ናይ ካራክተር ሰብ ይደሩ ማለት እዩ ምስኡ ግን he was prayerful እቲ የስተብህል እንታይ እዩ እግዚአብሔር ዝደሊ ዘሎ ድሕር እንታሪክሞ እቲ ውህበት ማዓሲ ዝጅምር ኣብ ምዕራፍ ክልተ ይጅምር ነቲ እቲ ንጉስ ዝረአዮ ሕልሚ ክትርጉም ክትጸልይ ምስ ጀመረ ሽዑ እቲ ውህበታት ማኒፌስት ገብር ጀሚሩ ማለት ድሕር በዚ ጸሎት ሚስጥራት ገለጽ ጀሚሩ ትንቢት ኤርምያስ የንብብ 7 ዓመት ዝብል እንተረኺቡ ካልኩሌት ይገብሮ እሞ 7 በፂሕና ከለና ንምንታይ እዚ ህዝብና ዘይናገር ጾም ጸሎት ይኣቱ ሚስጥራት ድማ ይግለጸሉ ናብቲ እዚ ባህሪያቱ እዚ ነስተብህል ሰብ ምዃኑ ናይ በባህሪያቱ ቦትኡ ዝርከብ ሰብ ብምዃኑ እግዚአብሔር ዘኣምኖ ሰብ ኮይኑ ሚስጥራት ዝገልጽ ሰብ ኮይኑ ከም ነቢይ ኮይኑ ክወፅእ ከሎ ኢና ንሪኦ ክጅምር ከሎ ግን እዚ ኖርማል ምሩኽ ድሓር ድማ ፕራይም ሚኒስተር ፖለቲሽያን እኳ እዩ ኣብ ፖለቲክስ ኣትዩ ለውጢ ዘምፅእ ሰብ ኣብቲ ከመሓድር ከሎ ድማ 120 ሃገራት ማኔጅ ዝገብር ቶፕ ሰብ እዩ ነይሩ ዝመፀ ንጉስ ድማ ዘኣምኖ ሰብ እዩ ነይሩ ባህርያትና ውህበት ከምፅእ ኽእል ውህበት ግን ባህሪ አይፈጠርን ባህሪ እንተለካ ነቲ ኣብ ሓደ እዋን ዝሰኣንካዮ ውህበት ክትረኽቦ ትኽእል ኢኻ ባህሪ እንተለካ ብውህበቱ ጥራይ ዝኸይድ ሰብ ግን ክትጠፍኦ ከሎ ስታይገር ሓንቲ ኣባህላ ኣላ if you don't know how to climb through the stairs you cannot go down with a broken lift as well belift ምድያብ ዝለመደ ሰብሲ ታ ሊፍት ምስተበላሸወት ክስታይ ክወርድ በየነ ደይበ በየነ ክኸይድ ኣይፈልጥን እዩ ስለዚ ሓደ እዋን ስታይኾን ማለት ስታክ ይገብር ጸጋኻ ብዙሕ ውህበታት ሓደ እዋን ክጠፍእ ከሎ ንዑ መሊስካ ሪቫይቭ ክትገብሮ ምኽኣል ካብቲ ባህሪ ዝመጽእ ስለዚ እዚ ወሳኒ ነጥብ እዩ እዚኦም ብውርሲ ሃብቲ ዝረኸቡን ጽዒሮም ሃብቲ ዝረኸቡ ሰባት ፍልልዮም እዚ እዩ እቲ ወሪሱ ናይ ኣቦኡ ወሪሱ ዝደየበ ሰብ እንታይ ዝኸውን ክጠፍእ ከሎ ከመይ መጽኡ ኣይፈልጥን እዩ እቲ ሲክሬት ክዕቅብ ኣይክእልን እዩ ንዳዊትን ንሰሎሞን ወይ ንዮርብዓምን ምውድዳር ማለት እዩ ዳዊት ኣብ ውግእ ከመይ ጌርካ እንዳሳዕርካ ምኻድ ይፈልጥ እዩ ዮርብዓም ግን እታ ንግስነት በቃ ወዲቓቶ እያ ስለዚ ነቲ ጥበብ ነቲ ህዝቢ መሓዝ ኣይፈልጥን እዩ ዘይተሞከረ ህይወት እዩ ነይሩ ወሪስዋ እታ መንግስቲ ዳዊት ግን ጽዒሩ በባህርያት ብሉጽ ተፈቲኑ ዝሓለፈ ሰብ እዩ ነይሩ ኣብቲ ዘይተፈተነሉ እዋን ዮርብዓም ተጻዊቶምሉ ማለት እዩ እቲ መንግስቲ ድማ ክምቀል ምኽንያት ኮይኑ ኩሉ ሻዕ እዚ በባህሪ ዝመሓደር ሰብ ካሪዝማ ጥራይ ዝብል ኣብኡ ጥራይ ዝተኣሰረ ሰብ of course ክሪኦ ከለና እቲ ንሰባት ናይ ምትስሳእ ፉል ዝኾነ ተኣዛዝነት ናይ ምምጻእ ባህሪ ኣለዎ ንሰባት በቃ ኣሜን ኢሎም ክእዘዙ በሙሉ ብዝገርም ተወፋይነት ክንቀሳቀሱ ዝገብር ባህሪ ኣለዎ ንካልኦት ሰባት ዘተሳስእ ክእለት ኣለዎ
كل شع جنتي أبتي بزيت ببهري بتسقى تراي زمحدر سب تثبيتو بقى كل شع سبات كدقفو نعوت تراي كتصبيو كجبر يجمر مالتي أزيا كنت انك الله زقب أنا نسبي الله بكلت كان بهوبت كان نسبات زي مملخ كنترول كنجبر يبلنا بزح جزء أزي وهبات سلام سبات هيلينج كون خليه تنبيت كون خليه أنا إمنت تفعل على تسقى even أي قالوا ناي مريحنة وهبات سلام سب بقى كل شيء نعوت رايك تصبي ونعوت رايك تصقعوه كي تردو زي بهري فتر كل شيء نسو مسمته activates لزخونه تي وهبات تي atmosphere سلزلوت انت يحسب او انا اليوم الله هو زبل mentality كتفتر تجمر النسبات مس جزاء اسخا كيكونس مس املخ كونكت كتجبر كتمهر عليك وهابي سلزلوتي وهبات مالتي ስለዚህ ንሰባት ኮንትሮል ናይ ምግባር ባህሪ ከይፍጠር ክንጥንቃ ይግባአና ምክንያቱ ኢየሱስ በደሙ ዘዓደጎ ህዝቢ ስለዝኾነ ኣብ ሰባት ዋና ክንከውን ይግባአና እቲ ውህበት ዝተቀበልካዮ ምዃኑ ከይትርስዕ ዝተቀበልኮ ውህበት እዩ ዝብል ኩሉ ሻዕ እዚኣ ሪማይንደር ኣብ ህይወትና ክህሉ ኣለዎ ወሃቢ የለኒ ተቀባሊ ኣነ ባዕለይ ዝፈጠርኩ ኣይኮነን ስለዚህ ኩሉ ሻዕ سبات ناب أملاخ كات أمتنبر ناب جزاء سيكات أمت هيكون كنت تصوعي تي أوشت سبات كفت روز جب أني كنأت نأملاخ كات أمتنبر ناباي كات أمت هيكون زبل نجار كنفتر علىنا زي نسبات كنترول ناي مقبار نجار كهلو يقولون أزيو تنك أزر ليونات بيو أنا أنت زي اللهو بقى سبات كات أف يوم زبل mentality كفتر خليو زي بتسقى تراي زم حدر ماك أنا أنت زي اللي خو تا كواير فح كتب لي أزبل ماك دمسي كيبورد كتب بلا شوية أزبل قالو أنا أنت زي اللي خو بك أتي عمل خوسي ماك نداعن أنتي يزمثل لي لهم زحاسبو منفس يهدم كابدي أجر no it's not about you it's about Christ in you أبوش تايز الله كريستوس نبر كاب جزاء سيكون أتي بدحري أيكتسلن يزبلات حساسبا كنا معبل يبلنا actually بدحري زقصلو سبات كلو لوام زبل منفس كلو أبزي أنت زي تعويتنا أزي عبي فيلير مالته أتي technically كسايكون خليو جن ناي إياسو ناي مود أتاف ودخامو زي أنيرا he did not replace كي جباري كيدو بقى أنا استدراين كنا ملخينا نسخاتكم بمدريتكم يلوام يكيدو that's his final decision no دحريسي أزي حزبي كأتصلالو موسى أركيبو يكيدو موسى تاكيو يكيدو أزي نايمتك منفس دحري أتصلو كريا من دي أنت أدقيت سين تايلاي لوما دحري سعري أبقى إلى ما بقى دحري أسي منم سعري منتي كيبل صاغيبا قالا صويلا تبلع مالته زي mentality كلو يبل دحري كريو مي بزي باي منم كم زي قبرو كريو مي زبل نجر املاخ مليء وايو تي وهابي كهب كلو بلكسي يذهب ازي بدحرينا قدمينا نيرو دحرينا ون قصليو ስለዚህ እድል ይተዋሂቡና በመሕረት አምላኽ እድል ይተዋሂቡና ስለዚህ እዚህ አይነት ሜንታሊቲ ከነ ማዕበል የብልና ዳንጀረስ ስፒሪት እዩ ጸላኢ ከመፈንጽራ ከጥቀመሉ ይኽእል እቲ ዝተዋሃበኒ ጸጋ ንካልኦት ከካፍሎም ከምቲ ሙሴ ዝበሎ ተዝኾነለይሲ ኩሉ እስራኤል ተዝንበይ ኢልዎምሽ ቶም 75 ተነበይሲ ኢያሱ ብቅንኣት ሱቕ ኣብሎ ምስ በለ ኖ እንታይ ኻትብል ዘለኻ ኣነ ዘናግፈኒ ነዚ ጾር ከመለይ ዝደልይ ዘለኹ እዚ ነዚ ንካልኦት ምክፋል ንካልኦት ክትስኡ ምግባር ነቲ ድኹም ምብርታዕ ነቲ ተራ ዝነበረ ሰብ ሊደር ጌርካ ምውፃእ እዚ እዩ ጻውዒትና ክኸውን ዝግብኦ በቲ ዘለና ውህበት ካልኦት ይተስኡ በሊጾምና ይኺዱ ኤክሰል ይግበሩ እቲ ናትና መሰረት ነቐምጥ ናትና ተራ ንስራሕ it's not about competition ብዛዕባና competition እቲ ኣካል እዩ ዝዓቢ ዘሎ ኣብ በርናባሲ ማይነር ዝመስል ኣገልግሎት ያገልግሉ
كم بولس عند سبجن منتر جرو مسؤول نخد تعجسو كيدو كم بعل ماني ماركوس تعجسو كل سب لو يتومس النبرت زخي سبينيو زي كم زي عند بحري كم فتري جبانا بولس كم زي أجرو نتيموتيوس هكذا حدري تقبل كلها do you remember يبلو إدناك نبر كلنا استقبل كهوت استقى نوعو أتساس أيو الله كوهبت كدك أسيبلون حدري تقبل كلها نتي استقبل كه حدري دما نكالوت أمونات السبات دليها هبون إذا أمونات السبات دما ذهبوا نكالوت زحلفوا يخونو كريستنا نمك قبال نتي حدري من محلاف نتبيو لذي بدحري كتسألن يوزبل mentality dangerous demonic mentality كابزي كنا ناقف يقبعنا تي تسأقان كالوت كتس يقبوي كال بزعبا موكال بفوري كالات زكايد مريحنت نكالوت زي موكال ولا حلافنت زي مهاب الله already زي حدري مهاب زبال كوانات مالتي سازي بوهباتنا كيكونس ببحرياتنا ممحد الدار ويدما ممرح ازي كنفلت يقبعنا تي تسأقا اني انسترومنت يكون تي بحرينا جن تي زسرح يكون تي قرصي زحز تي كنفترهم زحسبنا يو جاينتس بو يفتروا تي بحري مالتي انت يالله مثلكم تي وهبات كنبل كلنا ازي املخ نعي ذهبني وهبات سي ديبليكيت كون يكلد ابكال سبايرك هجي نتي وهبات دليتي يدايدو اغريدي انبيرا نكال اوتسي بمحرت املخيو እግዚአብሔር ኣብ ነፍሱ ከፍ ዘሎ ፍሉይ ጸጋ እዩ ዘተሳስ እምበር ውህበት ዲፕሊኬት አይከውን ባህሪ ግን ናብ ካልኦት ክሕልፍ ይኽእል ነቲ ባህሪ ግን እሙን ክኸውን ሓደ ሰብ ክሕግዞ አካውንታቢሊቲ ብምኽሪ በተሞክሮ ብዙሕ መገዲ ንካልኦት ሜንተር ክትገብሮም ኮች ክትገብሮም ይከኣል ኣብ ኩዕሶ ዝፃወቱ እቲ ኮች ናይ ነፍሱ ከፎም ታለንት ወይ ድማ እቲ ጊፍቶም እዩ ኣተሳሲኡ ብትዕቢት ካብ መስመር ከይወፁ እቲ ቲም ሜንታሊቲ ሉዝ ከይገብርዎ በይነይ ጎል ከእቱ እናበለ ነታ ጋንታ ከይትሰዓር ከይገብር እዚ እዩ ፎሎ ኣፕ ዝገብር ጊፍት ዝኾኑ ሰባት ኣንደር ካራክተር ዝተመልአ ኮች ክመሓደሩ ይግብኦም ካብቶም ቤስት ዝበሃሉ ኮች ኣለው ግን ኣብ ሓደ እዋን ጊፍትድ ዝነበሩ ቅድሚ ሕጂ በቃ ናይ ኩዕሶ ክእለቶም ቤስት ዝነበሩ ሰባት ኣብ ኮች ይገብሮም ድሓርታ ክትስዕር እያ ዝበልካ ጋንታ ተሳዒራ ትርከብ it's not about talent it's about ta team ነቲ ዘለዋ ታለንት ጽቡቕ ጌራ ክትዕቅብ ምኽኣላ ንፉዓት ስለዝኣከብካ ከይኮነስ ነቶም ንፉዓት ብሕብረት ክስዕሩ ምግባር ሓደ እዋን ናይ ናይጄርያ ኩዕሶ ኣትየ ናይ ናይጄርያ ቲም ሲ ካብ ዓለም ቶፕ ዝተባሃሉ ናይጄርያውያን ኣኪቦም ኢግል ያ ገለት ባህል ቲም ሰሪሖም በቃ ክንስዕሪና ኢሎም ሳይ ድሓር ኣብ ቲም ሜድያ ዚ ብትዕቢት ተመሊኦም ኩላቶም ማለት እዩ they could not play ጎል ከእትውን ኣይከኣሉ በቃ ቲ ትምክሕቲ ንሕና ዝብል ኣነይ ዝብል ሜንታሊቲ ቲ ንኣፍሪቃ ክውክል ዝግብኦ ቲም እዚ ሸንፉል ብዝኾነ መገዲ ከም ዘይትስኡ ኮይኖም ማለት እዩ ሪኩም ታለንትድ ሰባት ምእካብ ጥራይ ይኮነስ ብባህሪ ዝተሃነፁ ሰባት ታለንትድ ኮይኖም ክወፁ እዩ ዝግባእ ማለት እዩ እዚ ንክልቲኡ ምምሕድዳር ወሳኒ ጸጋ ሂቦም ብሰንኪ ባህርያቶም ሩሑቅ ክኸዱ ዘይከኣሉ ብዙሓት ሰባት እዮም ዘለዉ ከምዚኣ ትርእይዋ ዘለኹም ናይ ትዕቢት ከኒና ተትህሉ ጽብቕቲ እያ ነይራ sadly ግን there is no bottle of ከምኡ ሲሮፕ ድዩ ታብሌት ድዩ የለን ናይ ትዕቢት ቅኑዕ ባህሪ ነቲ ጸጋ ጽቡቕ ገይሩ ክዕቅብ ይኽእል ሄልዚ ገር ነዊሕ ክትከይድ ይገብረካ ዕቡይ ሰብ ከይተረድኦ ኣብ ውድቀት ይኸይድ ማለት እዩ
ጸጋ ከለዎ ኣብ ጉድጓድ ኣቱ ስለዚ ቅኑዕ ባህሪ ዘለዎ ካሪዝማቲክ ሰብ ንገዛ እሱ የነቃቀሕ እንደገና ዘይሰዓር ማእከላይና ህይወት ካብ ምግባር ንርእሱ ብምሕላው ካብዚኣ ተሓሳስባ ኮንትሮል ገይሩ ይኸይድ ማለት እዩ it's not about me ካልኦት እዩ ዝተዋሂቡኒ ኣነ ምእንቲ ክውድእ ኣነ እውን ናይ ካልኦት ጸጋ የድልየኒ እዩ ብዝብል መንፈስ ይኸይድ ማለት እዩ ዝተዋሃበኒ ንካልኦት እዩ ዝብል መንፈስ ኣብ መራሕቲ ጸጋ ዝተቐበሉ ሰባት ዝተፈላለዩ ውህበት ዘለዎም ሰባት እዚ ሜንታሊቲ ወሳኒ ነጥቢ እዩ ካሪዝማ ዘለዎ ሰብ ኩሉ ሰዕ ፍሉይ ዝኾነ ክእለት ሚስጥራዊ ምልክታት ነዚ ንምቕጻል ኣዝዩ ወሳኒ እጅቲ ከም ነቢ እዚኣ ኣይ ቲንክ ንብዙሓት ትሕግዘና ትኾን እያ ብፍላይ እቲ መልእኽቲ ክመፀካ ከሎ only መንፈስ ኣምላኽ ምስ ተዛረበካ ጥራይ ምዝራብ እያ እታ ሜጀር ፖይንት ካብዚ ወፃኢ ነቢይ ጸጉኡ ጠፊእዎ ኣሎ ምእንቲ ከይበሃል ስለ እናፈፀርኩ ካብ ጁባይ እናውፃሁ ምንጋር ድሓርጥ ውድቀት የምጽ እዩ ካብ ጁባ ሰይጣንን ከውፅእ ክጅመረ ኩሉ ሻዕ ግን ንኣምላኽ ትውካል ማለት እዩ እቲ ብባህሪይ ከይኮነስ I mean በጸጋ በቲ ካሪዝማ ከይኮነስ በባህሪ ንገዛእ ሰይ ክመርሖ ይግባአኒ ኖ ኣብ ዝተባሃል ኩሉ እዋን ኣምላኽ ጸጥ ኣብ ዝበለሉ እዋን ጸጥ ክትብል ዝገብረካ እቲ ህድኣት ዘምጽእ ባህሪ ኣምላኽ ክዝዛረብ ከሎ ድማ ብትብዓት ክትዛረብ ዝገብረካ እቲ ብሉጽ ባህሪ ስለዚ ነቲ ዘለና ውህበት በቲ ባህሪ ክንመርሖ ይግባአና እዩ እዚ ብዙሕ ግዜ ቤስት ዝበሃል ገረብ ሓደ እዋን ብውሽጢ ተበሊዑ ስታይ ይኸውን መዓስ ወዲኡ ትብል ሓደ ግዜ ንእሽተይ ንፋስ የውድኦ ኩሉ ሻዕ ፍቕርን ተወፋይነት ኣብ ሰባት ክፈጥር ክብል እዚ ብጸጋ ጥራይ ንገዛእ ብደጋዊ ነገራቱ ጥራይ ዝሓስብ ሰብ ከይተረድኦ ውድቀት ይፈጥር ማለት እዩ ብፍላይ እቲ ኣብ ውሽጢ ዘሎ ድኻም ክስዕር እንተዘይክኢለ ነዊሕ መን እዩ ሳኦል ዝክሮን ሳኦል he was a giant fighter እዩ ነይሩ ኣብ ውሽጡ ግን ዲል ዘይገበሮ ባህሪ ነይሩ ድሓር ናብ ጥንቆላ ክሳዕ ዝኣቱሲ ምንም ዘይፈርሕ ሰብ ኮይኑ ማለት እዩ እዚ ደጋይ ጥራይ ኮነስ ውሽጣይ እውን ክዕቀብ ወሳኒ ነጥቢ ማለት እዩ ጳውሎስ ኣብዚ ቤስ ዝኾነሉ ነጥቢ እዚ ኣብ ቀዳማይ ቆሮንጦስ ታይብለና ኣብቲ ስፍራ ቅድድም ዝቀዳደሙ ኩላቶም ከም ዝጎዩ ተዓስቢ ዓወት ግና ሓደ ከም ዝወስዳዶ ኣይትፈልጡን ኢኹም ንስኻትኩም ምእንቲ ክትረኽቧ ከምኡ ጉያዩ እቲ ዝቃለስ ዘበለ ብኩሉ ነገር መጢኑ ነፍሱ ይገትእ እዩ እዚኣቶም ነቲ ሓላፊ ኣኽሊል ምእንቲ ይቅበሉ እዮም ንሕና ግና ነቲ ዘይሓልፍ ስለዚ ኣነ ጎይ ኣለኹ ግና ከምቲ ዘይፍሉጥ ዝጎይ ኣይኮንኩን እምክት ኣለኹ ከምቲ ንንፋስ ዝወቅዕ ግና ኣይኮንኩን ንካልኦት እናሰበኽኩ ንርእሰይ ድርቡይ ምእንቲ ከይካውን ስጋይ እሰቂዮን ኣግዝኦን ኣለኹ ኢሉ እዚኣታ ንርእሰይ ኮንትሮል ይገብሮ ኣለኹ ከምዚ ገሊኦም ዝገብሮ ምስማር እናወሰድካ ንርእስኻ ምውጋእ ኣይኮነን ወይ ጭጉራፍ ክትሃርሞ ምውዓል ኣይኮነን ወይ ድማ ባዕቲ ከይደ ከጥምዮ ኣለኒ ምሕረታ ኣብቲ ዓቢሎ ኢልካ ናብ ክስታይ ምኻድ ኣይኮነን but under submission under control ይገብሮ ብፍቓደይ ክምራሕሲ ንርእሰይ ኣይፈቕድ ንፍቓድ ኣምላኽ ርእሰይ የግዝኦ ኣለኹ under submission ይመጽእ ንፍቓድ ኣምላኽ ንምኽሪ ኣምላኽ ንመንፈስ ቅዱስ ዝግዛእ ሜንታሊቲ ይሃንጾ ማለት እዩ እዚ ባህሪ ማለቲ ጸጋ ዝተባሃለ ምስ ጠፍአ ምሳኻ ዝተርፍ ንሱ እዩ እቲ ባህሪ ንብሎ እቲ ጸጋ ምስ ጠፍአ ባዶ እንድሕር ኮንካ ደን ሽዑ እዩ ዝፍለጥ ብዘይቲ ጸጋ ኩራ ባእሲ ናብ ካልእ ዊክ ዝኾነ ሜንታሊቲ ከይድ ንሕኩ ኣይተሃነፀን ነይሩ ማለት እዩ እዚ ጸጋ ምስ ጠፍአ ዝረኣይ ነጥቢ ንሱ እዩ እቲ ባህሪ ንብሎ
እዚኡ እቲ ታ ፍቕሪ ኣይተቋረፅን ኢሉ ዝነግረና ዘሎ continuously ትንቢት እንተሎ ንሱ ክስዓር ይብለና ምዝራብ ቋንቋታት እንተሎ ንሱ ክወዳእ እዩ ፍልጠት እንተሎ ንሱ ክስዓር እዚ ኩሉ ደው ምስ በለ እምነት ተስፋ እምነት ዝገበርካዮ ተስፋ ንሱ ምስ ጨበጥካ ዝቕፅል ሓደ ነጥቢ ጥራይ እዩ እቲ ፍቕሪ እዩ ስለዚ እቲ ዝዓቢ እቲ ዘየቋርፅ ፍቕሪ እዩ እታ ፍቕሪ ትብል ባህሪ ኢልኩም ሓዝዎ ባህሪ ካብቶ ኣይቋርፅን እዩ እቲ ትንቢት ጸጋ እንተሎ ክስዓር ውህበታት ቋንቋ እንተሎ ክወዳእ ፍሉይ ታለንት እንተሎ ንሱን ክስዓር እዩ ሕጂ ግና እንታይ ኣሎ ድሕሪ እምነት ድሕሪ ተስፋ ዝቕፅል እቲ ባህሪ እዩ ስፔሲፊካሊ ድማ ብዛዕባ ፍቕሪ ይነግረና ስለዚ እዚ እቲ ወሳኒ ነጥቢ ኣብ ሂወትና ጽቡቕ ጌርና ከነማዕብሎ ክንተኽሎ ዝግባአና ነጥቢ ዝነግረና እግዚአብሔር ይመስገን እዚ ክርኢና እሞ ናይ ሎሚ ስታይ ክንገብር ኢና ሲምፕሶን መጽሐፍ ቅዱስ one of the giants እዩ መጽሐፍ ቅዱስ actually finally በንስሐ ዝወደአ እዩ ዝመስል መጠኑ ግን I think ኣብ ዕብራውያን ምስቶም ጀጋኑ ስለዝተሰርዐሲ ከም ዝተመለሰ ተስፋ ንገብር ብደጋዊ ቅልጽሙን ሓይሉንሲ ሓያል ዝተባሃለ እቲ ውህበቱ ሓደ በይኑ ንብዙሓት እናሰዓረ ንፍልስጤማውያን ኣዝዩ ዘጨንቆም ሰብ እዩ ነይሩ ስምዒቱ ስለዘይቋፀር ምስ ሰባት ስለዘይማኸር ንስጋዊ ረብሓ ኢሉ ዘየድሊ ዋጋ ዝኸፍል ስለዝኾነ ቦትኡ ምስ ህዝቡ ከም ዝኾነ ዘየለሊ ሰብ ስለዝኾነ ግና እዚ ዓብይ ውህበቱ ሎዝ ገይርዎ ኣዝዩ ንብዙሓት ሲምሶን ከተስእ ምኽኣለ ነይሩ ካብቶም መሳፍንቲ ሓደ እዩ እኳ ደጋጊሙና እግዚአብሔር መንፈስ ኣብ ልዕሊ ዝመፀ ብትንቢታዊ መገዲ ዝተወለደ ንህዝቡ ጭንቂ ዘናግፍ ዝነበረ እግዚአብሔር ኣብ ልዕሊ ዘቐመጦ ተስፋ ኣዝዩ ዓብይ ነይሩ ግን ሰባት እቶም ህዝቡ ከይተረፉ እኳ ህዝቡ ኣሕሊፎም ክሳዕ ዝህቦ በቃ ኣዝዩ ብዘሕዝን መገዲ ሎንሊ መገዲ ዝኸይድ ሰብ እዩ ነይሩ ንማንም ኣያማኸርን ነብኡ ዓይነት እቲ ርኹስ ዝበሃል ነቲ ሞት ኣንበሳ ክትንክፍ ኣብ ዘይግብኦ ይትንክፍ ክኸዶ ዘይግብኦም ናብ ፍልስጤማን ይኸይድ ምስ ናብ መንዝራታት ይኸይድ እቲ ሓዳሩ ምስቶም እስራኤላውያን ክገብር ዝግብኦ እዚ ግን እናተሓወሰ ይኸይድ ዓይንቱ ክሳዕ ዝስእን ኮይኑ he lost his sight he lost his power ኃይሉ ሲዩ ብዙሕ ነገራት ሲዩ fully charismatic ሰብ ከሎ ንብዙሓት ሓራ ዘውፅእ ኃይሊ ከለዎ ንብዙሓት ድማ ከተስእ ዝኽእል መንእሰይ ከሎ but he lost it ስምዒቱ ዘይመቆፃሩ ስለዚ ማሰሪት ስምዒታትና መቆፃር እንደገና ኣማኸርቲ እግዚአብሔር ዝሃበና ቤስት ኣማኸርቲ ዓቶም ክንጥቀመሉ እንደገና ነቲ ስጋዊ ረብሓ ከይኮነስ ንመንፈሳዊ ነገራት ዋጋ ምኽፋል ቦታና ምፍላጥ ኣብቲ ኣምላኽ ዝደልየና ቦታ ኣብኡ ክንርከብ እዚ ወሳኒ ነጥቢ እዩ ስለዚ እዚ ናይ ሲምሶን መገዲ ከይንኸይድ we have to be careful እግዚአብሔር ጸጋ እንተይቡና ኣይኮነን ጸጋ ስለዝሃበና ነፍስ ወከፍና ውህበታት ስለዘለና ነቲ ዝሃበና ውህበት ብብሉጽ ባህሪ ክንዕቅቦ ይግባአና እቲ ባህሪ ክንፈጥሮ ከነፍሪ ይግባአና ፍረ ዝብለሉ ምኽንያት እዚ እዩ ቃል ኣምላኽ ፍረ ዝተባሃለሉ ምኽንያት ከነፍርዮ ስለዝግባአና ውጽኢት ክረኣይ ስለዝግባኦ እዩ ፍረ it's a result ውጽኢት እዩ እቲ ውህበት ግና it's a gift ካብ ላዕሊ ዝመጸካ እዩ ኣምላኽ መስገን እዚ እቲ ኣብ ህይወትና ነዚ ባላንስ ነቲ ዘለና ውህበት
ببحرياتنا مانج كنقبرو بالانس كنقبرو نتي أملاخ زدليو أب هيوتنا كرأي زقبو نتبتات دما ببلوص مقادي كنعقبو وساني نتبيو أملاخ مسكن I want زي آتا تا next نريا بزعبا وهبت منفس قدوس صبو غيرنا كلير كون الله منتي زي أتصبقنا محز أتي بريج كانت تحزو وساني أملاخ مسكن نزي نكلت يوز قبر منفس لزتوهابنا حيلو يقلص بتي وهبتات بحرياتو دما يقلص مننتو يقلص لما ببحرياتنا زي نكلت يو يسوس بقالن بقبرن يبلامش كإلاز كم زنبا يسوس حجون بقال ببحرياتنا نبلو graceful زخونا نقرات بموتصا أمون زخونا قال بمقبار لنا بقبري بهيوتنا زرعي نكلت يو بالانس غيرنا كنكيد እግዚአብሔር ይመስገን هندبت ማዕከልና ቋርጥ ሰባት ከይን ኸው ብንእስነት ተመደበልና ነገራት ክሳዕ መወዳእታ ክንከይድ እዚ ወሳኒ ነጥቢ እዚ ክልቲኡ ባላንስ ምግባር ባላንስ ኢት ዶንት ሉዝ ኮንትሮል ነቲ ውህበታት ጥራይ ፎከስ ጌርና ነቲ ቁም ነገር ነቲ አንደርኒዝ ውሽጢ كسرتن زقبو ነገራት ከይንሰህቶ ለና ድማ ባህሪ ጥራይ ኢልና ድማ ነቲ እግዚአብሔር ክትቀመል ክገልጾን ዝደለዮ ኃይሊ ድማ ከይነጽፍ ክልቲኡ ማች ክሆናሎ ቤተክርስቲያን ክልቲኡ ተዋሂብዋ መንፈስ ቅዱስ ውህበት ተዋሂብዋሎ ናይ መንፈስ ፍረ ድማ ተዋሂብዋሎ ሓደ አይኮነን ተዋሂብዋ ክልቲኡ ማች ገብራሎ ባህሪ ጥራይ ዘድልየና ዝብል ሐሶት እዩ ጸጋ ጥራይ ዘድልየና ዝብል ሐሶት እዩ ክልቲኡ ዘድልየና መንፈስ ቅዱስ ተተቀበልካ ክልቲኡ ለካ ውህበት አለካ እቲ ባህሪ ድማ አለካ እቲ ብሉጽ መገዲ ዝሐለፈ ሰሞን ዝራና ነቲ ዝሐሸ ዝበለጸ መገዲ ግን ክነግረኩም ይለና እንታይ ግበሩ ንፍቅሪ ሰዓብዋ መንፈሳዊ ውህበታት ንሱ ድማ ሃረርባ ኣብ ልብ ናይ ልብኻ ድሌት እቲ ውህበታት ይኾን ቀጻሊ ድሕሪኡ ትጎዮ ህይወት ግን እቲ ባህሪ ይኾን ድሕሪቲ ክትሃንጾ ዝግባእካ ባህሪ ድሕሪ ባህሪ ጉየ ክትሃንጾ ዝግባእካ ሜንታሊቲ ህነጽ ቢ ሪስፖንሲብል ሓላፍነታዊ ይኾን ኩራኻ ኮንትሮል ግበሮ አንገር ስምዒታትና ኩሉ ኮንትሮል ንግበሮ ትዕግስቲ ናይ ፍቅሪ ሓጎስ እዚታት ኩሉ እናማዕበልና ክንከይድ ይግባአና እዚ ነገር እዚ እናማዕበለን ተኸደ ይብለና እግዚአብሔር ይመስገን ጴጥሮስ እናማዕበለ ተኸይዱ ክምዕብል ዝግብኦ ነጥብ እዩ I think እዚኣ አንቢበ ክንወድ ካልኣይ ጴጥሮስ ምዕራፍ 1 ካልኣይ ጴጥሮስ ምዕራፍ 1 ቁጽር 4 ብኡታ ክብርትን ዓባይን ተስፋ ዝረኸብና ኣብ ዓለም ብፍትወት ስጋ ካብ ዘሎ ጽፍዓት ወፂኹም ተመቐልቲ ሕጂታ ቺዘለርያ ተቆሪጸላ እንታይ ተቆሪጸላ ንዓለም ዘሎ ፍትወት ኣውጽያ ተመቐልቲቲ ኣምላኻዊ ባህሪ ምእንቲ ክትኮኑ እግዚአብሔር ይመስገን you share ናይ እግዚአብሔር ባህሪ ኢየሱስ ክርስቶስ እቲ ኣብ ህይወትና ክግለጽ ዝግብኦ ናይ ፍቅሪ ለውሃት ድንጋጸቲ እሙንነት ዝታት ኩሉ ተመቐልቲ ምእንቲ ክንከውን እዚ ዕድል ተዋሂቡና ኣሎ እግዚአብሔር ይመስገን ታ ሞጻእ ግን ኣዝያ ወሳኒት እያ ድሓር ብትግሃት ዘበለ ተጋደሉ ኣብ እምነትኩም ደግነት ወስኹ ኣብቲ ደግነት ፍልጠት ኣብታ ፍልጠት ከዓ ምግታእ ርእስኻ ኣብ ምግታእ ርእስኻ ድማ ዓቕሊ ኣብ ዓቕሊ እውን ፍርሃት እግዚአብሔር ኣብ ፍርሃት እግዚአብሔር ድማ ምፍቃር ኣሕዋት ኣብቲ ምፍቃር ኣሕዋት እውን ፍቅሪ ንኩሉ ሰብ እዚ ነገር እዚ እንተለኩም እዚ ባህርያት እንተለኩም እናማዕበለውን ተኸደ ንምፍላጥ ጎይታና ኢየሱስ ክርስቶስ ሃካያትን ዘፍሪውን ክትኮኑ ኣይሓድገኩም እዚ ነገር ዘይብሉ ካብቲ ናይ ቀደም ኃጢአቱ ምጽራይ ዝረስዐ እውር ነቲ ኣብ ቀረባ ዘሎ ጥራይ ዝርኢ እዩ ስለዚ ኣቶም ኣሕዋትና እዚ ኩላትኩም ነዚ ትከታተሉ especially Joshua generation
نصوعاكم محرايكم كتصنعوا أزيكم تجادلوا أزين تجبركم كتو أيكن دلهتصونيكم كم أون نايتي نايجويتانا مدحنينا يسوع كريستوس زل ألماوي منجستي مئتاو بملأت كوهابكم يوم እግዚአብሔር ይመስገን ሙሉአት ኮይንኩም እንዳወሰብኩም ክትከሪኩም እግዚአብሔር ይመስገን ክብርና አምላክና ይሁን you have shared it ናይ ክርስቶስ ጸጋ ተቀበልኩም ኣለኩም ውህበት ኣለኩም ነወሰኸ ከይድ ግን ክንሰርሐሉ ዝግባአና ባህሪ ግን ኣሎ እዚ ነወሰኸ እንተገይዱ you'll never lose sight ከም ሲምሶን short sighted ኣይትኾኑን ኢኹም ናይ ቀረባ ስምዒት ጥራይ ብምዕጋብ بشورت نجزئو بزخو نجرا tempered نيروم أنجر بحنسا يكوري كيدو أطفي ماتس سمعتو تلعلو كله بقى نتفقات غيد حانتي تصبقتي رأيلو نعا كي مرعاكو مني حدرني بل بقى سمعتو govern جورو نيرو but this sabgan he was supposed to be كابتوم بلوسات أبنتاوي نأمنت أبو كينو كتس أزقبو سابينيرو نتي نسيمسون ጫጉሩ ከም بحدش كنا وحس جبارو حيلو زملاسلو أملاخ أتوم ببزح تفعلي مخنيات حيلي زسانكم دقيم لكم تبلو زلكم سوات كله ناي كحسا ناي مملاس جيزي يكون لكم እግዚአብሔር ይመስገን ተሰማሚዕና ኩላትና ክንጽሊና መንፈስ ቅዱስ ነመስግነካለና ተመስገን አመስግኖ እዚ ዘሃብካኒ አምላኽ የመስግነካለሁ ብሉጽ ንክርስቶስ ዝመስል ንስኻ ትደልዮ ባህሪ አካይዳ ምእንቲ ክህልወኒ ኣብ ጎናይ ስለ ዘለኻ የመስግነካለሁ ኣብ ጎናይ መጸናንዒይ ስለ ዝኾንካ የመስግነካለሁ ምሳይ ስለ ዘለኻ የመስግነካለሁ በመንፈስካ በህላውነትካ ስለት ኮች ለትገብርን ስለተሰልጥነኒ አካይዳይ ስለትመርሖ ካብ ዘይጠቅም መገዲ አጋራይ ስለትመልስ ልበይ ካብ ዘይጠቅም አተሐሳስባታት ኩሉ ስለትሕሉ ነቲ ውሽጠይ ክህነጸሉ ዝግባአኒ ትብዓት ኣብ ውሽጠይ ስለተሃንጾ የመስግነካለሁ ነመስግናለና መንፈስ ቅዱስ ባርኮ ነዚ ጎይታ እዚ ነመስግነካለና ኣብ ህዝብኻ ነዚ ብሉጽነት ስለትገብር ነመስግናለና ተመስገን መንፈስ ቅዱስ ምሳና ስለዘለኻ ረድኤትና ሓይልና ስለዝኾንካ ተመስገን ነቲ ድኹም ተበርታ አምላኽ ስለዝኾንካ ሕጁ ንጽሊ ኣለና እስኪ ንጽሊ ኩላትና በዚ ሰዓት እዚ እታ ቺዝለርታ መሕከኺት ዝረኣኹማ መንፈስ ቅዱስ ከምኡ ኮይኑ ኣብ ህይወትኩም ክሓልፍ am willing በልዎ ነቲ ዘየድሊ ኩሉ ክተውፅኦ ነቲ ዘየድሊ ኩሉ ሴርካ ትሓልፍ ካብቲ ክወፅኦ ዝግባአኒ ህይወት ኩሉ ሎሚ ምምንጣል ክኸውን ኣብቲ ናይ እግዚአብሔር መንፈስ ኣብ ዘለዎ ኣብኡ ሓርነት ኣሎ ተጻሒፉሎ ሎሚ ሓርነት ክኸውን ንጽሊ ኣለና ብኢየሱስ ክርስቶስ ስም ኢድ መንፈስ ቅዱስ ትሓልፈሉ ምሸት ይኹን ትሓልፈሉ ግዜ ይኹን ኣብ ህይወት ኣሕዋተይ እግዚአብሔር መንፈስ ቅዱስ ሎሚ ብሓይሊ ብስልጣን ክትሓልፍ ነቲ ክስበር ዝግብኦ ኩሉ ነገራት ሎሚ ክትሰብር ኣብ ማእከል ዘትርፍ ሓይሊ ዝበልዕ ዘድክም ተስፋ ዘቁርጽ ዘበለ ኩሉ ክለዓል መንፈስካ ክሓልፍ ንጽሊ ኣለና ብመንፈስ ቅዱስ ዝኾነ ምትንካፍ ይኹን ብመንፈስ ቅዱስ ዝኾነ ምብርታዕ ይኹን ብመንፈስ ቅዱስ ዝኾነ ትንሳኤ ይኹን ብጎይታ ብኢየሱስ ስም ተሰማሚዕና ንጽሊ ኣለና እግዚአብሔር መንፈስ ቅዱስ ዘይትደልዮ ማእሰርቲ ዘበለ ኩሉ ሎሚ ይበተኽ ብስም ኢየሱስ ካብ ኣቦ ዘይኮነ ኣርዑት ዘበለ ኩሉ ይሰበር ብጎይታ ብኢየሱስ ክርስቶስ ስም ሰባት ኩነታት ሓጢአት ዓለም ኣነቶ ዘበለ ኩሉ ሎሚ ከወርድ ንጽሊ ኣለና እቲ ቀሊል ዝኾነ ናይ ክርስቶስ ኣርዑት ካብ ጎይታ ዝኾነ መንፈስ ክመጽእ ንጽሊ እግዚአብሔር መንፈስ ቅዱስ በዚ ሰዓት ሕለፍ እግዚአብሔር ኣምላኽ ምሕዳስ ይኹን እግዚአብሔር ኣምላኽ ዝደኸመ ዝጠፍአ ጸጋታት ይመለስ ትኽሕስ ኣምላኽ ኢኻ ደጊምካ ትምለስ ምሕረተኛ ኣቦ ኢኻ ሎሚ ምምላስ ይኹን ብኢየሱስ ክርስቶስ ሎሚ ዝጠፍአ ጸጋ ይመለስ ዝደኸመ ሓይሉ ይመለስ ዝተሰኣነ ውህበታት እንደገና ይረኸብ ብሽም ኢየሱስ ንጽሊ ኣለና ብጎይታ ብኢየሱስ ክርስቶስ ስም እግዚአብሔር ኣምላኽ ድምፆም ዝሰኣኑ ስብዓቶም ዝሰኣኑ ሓይሎም ዝሰኣኑ ሰባት ሎሚ ትኽእል ኢኻ እሞ ኢድካ ትሕለፍ ብሽም ኢየሱስ እንደገና ኣብ ኣእዳዎም ውህበታቶም ክረኽቡ ኣብ ኣእዳዎም ዝተጸውዕሉ ህይወትን ቦታን ክረኽቡ ንጽሊ ኣለና
بإيسوس كريستوس بإيسوس مملاس يكون بشم يسوس نتصلي علينا እግዚአብሔር መንፈስ ቅዱስ حجون كتسرح نتي تداليو بلوت سب أما أكلنا كتال علون نصلي علينا بيسوس نمسكن علينا تمسكن كبري كله مسكانا قدسم كايكون وقويتها بيسوس سم آمين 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 أملاخ مسكن كبرنا أملاخنا يكون قويتها بزيه باركم قويتها نمسكنه سلتي ردئتو بمنفسو سلز قبرو ውህበትን ጸጋን ሁሉ እግዚአብሔር ይመስገን ክብርና አምላክ ይሁን bless you አምላክ ብረኽ ብልካ ዶክተራይ ተባረኸለይ አሜን ለሎ ሓፍታይ ምናለኽምሽ ያ አሎ ተስተልጸልይ ልባረክ ይሞኒ ኩላና ሓለና ሓዘርና አመንቲ ሞለና አሜን ሃሌሉያ እግዚአብሔር አቡና ለመስክን ካለና بحق أبوهم زبالة حوس لسحب كنا قويتها تبارك إنه كتوز الناس لله እግዚአብሔር إنه قد كثير الناس لله እግዚአብሔር إنه كفت فلت أسك أبو بوس لزحلف كنا قويتها نبارك كلنا إنه እግዚአብሔር قويتها سرت هاليلويا ناس كات بس بق أما عامل እግዚአብሔር أي بتصحني أبو أكيد خون أي بتصحني እግዚአብሔር إنه ما قد خاص ببحر እግዚአብሔር ሆይ ለዛ ሐውስ ስለተገልጸ ልብን ቆይታና መስክነ ካለና ናሐወና ገሊጽ ከና አና ወሰተ ተሳግርና ቆይታና መስክነ ካለና እነሆ ወስለን ወጽ እግዚአብሔር እነሆ ሒስና ስለተወጽ እግዚአብሔር ሆይ ተባረክ አቦ ሃሌሉያ ጥበብ መመሊስ ካህት ውስጥ ሆነ ጸልያለና ጥበብ መመሊስ ካህት ውስጥ ሆይ እግዚአብሔር ሆይ ጸልያለና እነሆ በጸጋ መመሊሱ ከአቤ እግዚአብሔር እነሆ መመሊሱ ከአቤ እግዚአብሔር መመሊስና አቤት ካለ ተخلልና እግዚአብሔር መመሊስና አቤት ካለ ተخلው አለና ለሁሉም ጄኔሬሽን ሒዞ ወጽ እግዚአብሔር ንዓኻስ ተሐሪብ ጄኔሬሽን ሒዞ ወጽ እግዚአብሔር ሆይ ንጉሳሓት ንምንጋፍ ከሆነ እግዚአብሔር ቤታ ስራት ንጸልይልና እነሆ ንሱ ወጽ ብሩኺ አቤቱ ብሩኺ አመረር ብሩኺ እግዚአብሔር ሆይ እዚ ነገር ዝአብላሊ ፈዝ بركة قويتها نبارك كلنا إنه كاب زي وداقب أتكمل مريس أبو خفص إجابير إنه كاب كنافر إجابير كمهر كله إسات منفس كهوت أبو إسات منفس كهجيرو كمهر إجابير قويتها سرعة تسلله إنه حوي بقى نسوز زرع إجابير إنه نسوز حانت أس إجابير هوي نايورك أخون له أبو تسلل له إنه نايورك أخون له إجابير هوي تسلل له إنه بحاو حلف كله تستخل عدوات ورك أخون له أبو تسلل له إجابير قويتها سرعة نجاراته خدستخل تسلل له نجاراته خدستخل إجابير قويتها سرعة تسلل له ويتهين أملاقين هاليلويا نبرخت نبوسحات كتقبر إجابير نبوسحات من نقاف كتقبر إجابير هوي إنه بتباب كاي أبو نموسح كتقبر إجابير قويتها سرعة تسلل له إنه كم تمس إياه بزنا بركة أبو إنه دما كم تحاول إسات كخليل وزنا برا حتى دما نحاولنا بحاول إسات كان خللنا إجابير قويتها سرعة بحاول إسات كاي يكلل نصهم بيتون إجابير هو ملك الدم كان قبل لنا ملك الدم كان قبل لنا كفو دبلا أيركبوا إن جيسس مايتين كفو دبلا أيركبوا إن جيسس مايتين كان فرقن بتباب كاي يملا بتباب كاي يملا بتباب كاي يملا بشين يسوع كريستوس من نقاف دخون قال رحيم صاحبه من نقاف دخون قال يصاحبه من نتأذخون قال يصاحبه بشين يسوع كريستوس ما مليس يفلتك ويتهين أملاخين ما مليس يفلتك ما مليس يفلتك إنه ساعة تفلتك يتودعني خيس أبيه تفلتك يتودعني خيس أبيه نسوق ما مليس يفلتك ما مليس يفلتك ويتهين أملاخين أجارو بك أنا تخلو لنا إن جيسس مايتين نتخلو لنا إن جيسس مايتين أبيتك يتخل أبيتك يتخل بشين يسوع كريستوس هيوتون أجلوتن مع عريهم هيوتون أجلوتن مع عريهم بجتاب يسوع كريستوس ناهل فيني جزء من مليس يوسخ ناهل فيني جزء من مليس يوسخ ناهل فيني جزء من مليس يوسخ نسحق من مليس كات جلس أبيك سأبيه من مليس كات خات جلس أبيك سأبيه من مليس كات خات جلس أبيك سأبيه أبو هاليلويا حاولنا بك تنبي بزي ودا مصحفهم تنبي بزي ودا مصحفهم تنبي بزي ودا مصحفهم إجابير قويتا سراي استقبل قويتا مسكنا كلنا ويتاين أملاخين حاولنا نزبط قويتا تبارك استقبل أبو هاليلويا كأن يساخ توص إجابير كم كلا حاولين كأن يساخ تحلف قويتا تبارك أبو حاولنا نعخنا بكلنا إجابير هو حاولنا نعخنا وفلنا أبو هاليلويا بدل ودا يسوع كريستوس جرك أبو خد كل لون تسللنا كفو دبلا أيت أمته كفو دبلا أير أيو بشين يسوع كريستوس مجزيابير قويتا سراي
بزي تقطع عزت زبالة منفس بجيتا بإيسوس كروس نبت فلنا مخرو نفرس فلنا مخرو نفرس فلنا بشي ميسوس مخرو يفرس حاونا جن والحنتي كوني إن جيسس مايتين حاونا جن والحنتي أيكوني إن جيسس مايتين أبرخت من ملاست راح يكون له أبرختي من ملاست راح يكون له أي تحس إن جيسس مايتين أي تحس إكزابير هوي هاليلويا أب زمنو أي تحس بشي ميسوس أي تحس كحل في هاليلويا إذا زجبر كابويتين أملاخ إلى مسكين كلهم بنجر كل سم كابرخ يخون بشي ميسوس آمين تبارك Amen. Thank you. Bless you. آمين Bless you. أملا خبر خبلكي لولي حتى تبارك الله هو نحرر لكم على فيسبوك يكون على زوم يكون you guys can ask her سلام باستري أنا حمد حتى لابن سلام تامينا وحق حنات زخونة تمرت الله المسكين تام زخونة مجبينا عن مجب أمسينا تبارك الله باستري آمين أنت حتويسي أبتي نبي سلزخونة بحريو أي مالت هيكوناني كان نال باتوا غرباس كيلا نيرس أي ترداد غرب كدقم اللي تقوله Okay. شمكاغن أي راهو كان God is good at it. تسفالة مبال تسفالة okay. يتواركا. تاكل حتى يتصبو نبي مالتسي كما مالتكم مثلكم زي أزيام لوتري تاريخ مو زي لوتري كوتس كاللوتا كوتري انتاي مزقبو تي تا رول تقبر يزوروا مالمش دحار تزور هاندبت إيدو يأتو تازوات أت كوتري نسا ستايت خو مالتي نبي مالت أملاخ زقالت سألو تراي يو كفلت سخال مبار زداليو زنباي سبا يكون نبي زبرلهم أف أملاخ مخانوي እግዚአብሔር ዝባሉ ይሰምዕ ይዛረብ ኣብ ንሱ ባዕሉ ግን በቲ ዘገልግለሉ ዘሎ ጸጋ ግን ክጥቀም ክኽእል ኣለዎ ከይተጠቐመ ንስ ጳውሎስ ከምቲ ዝባሎ ካልኦት ረብሒ ኣነ ግን ድርቡይ ምእንቲ ከይከውን ዝብሎ ፖይንት ማለት እዩ በቲ ዘገልገሎ ቃል ሰባት ክስታይ ክኾኑ ክእሉ እዮም ብዙሓት ክድገፉ ክእሉ እዮም ክድሕኑ ክእሉ እዮም እቲ በቲ ቃል ሂወቱ እንደዘይተለዊጡ ግን ከምኡ ዘይነብር ኮይኑ ግን ደን ንሱ ካብቲ ጸጋ ተጠቃሚ ይኸውንን እዩ ማለት እዩ ከም ኣብነት ንዮናስ ኣምፅዮ ነይረ ዮናስ ይወዝ ጽሩይ መልእኽቲ ኣምፅዩ حقኛ ነብይ ድማ ነይሩ እቲ ዝሃቦ መልእኽቲ ጌጋ ፈጺሙ ጌጋ ይነበሮ ባህሪያቱ ግን ኣዝዩ ዓቢ ጌጋ ነይሩ ስለዚ እቲ ነብይ ከሎ ባህሪው ግን ዝተጋገየ ዝስሓተ ክኸውን ይኽእል ሲምሶን ራእዩ ሲምሶን ወንደርፉል ጸጋ ጀኒዩን ዝኾነ ናይ እግዚአብሔር ሓይሊ ኣብ ሂወቱ ዝገለጸሉ ሰብ እዩ ነይሩ ግን ኣብቲ ናይ ሂወት ውሳኔታት ዝገብሮም ኣካይዱ ግን أزيو زسحاتة سبينيو بتعمي زسحاتة توم فلسطينيين زي كانوا ومجدي زخيد عينة أكيدانيو أتيت أجا نمدحان هزبوسي أملاخ كمخنيات تكملونيو نسوجن عينتو سينو مالتي نهارا موت وندما زي كبير كوين بتيت أجا تهزبوي ناقفنيو أتي بهارياتو جن نسوي قداميو مالت بتي حما بهارياتو زي كلاش كلش على بالانس تا تيتصقا مهابنا يا املاح وهباتي دن نتي ذهبنا تصقا بفر المنفس قدس بمزاز نتي فر منفس دما بمعقا بالانس المقبار دما انا نفس وقفنا حلافنتي مالتي نتي فر كنا تريولنا نتي وهبات دما بتي
በቲ ባህሪ ጌርና ክንዕቀቦ ይግባአና ማለት ሕጂ ኣምላኽሲ ራእይ ከርእየን ንኽእል እዩ ራእይ መልእኽቲ ድማ ስለዝሓመሙ ሰባት ድዩ ስለዝተጎዱ ሰባት መልእኽቲ ክመጽእ ይኽእል እዩ እቲ ከምኡ ርኢ ኣለኹ ማለት ግን ኣነ ሙሉእ ሰብ እየ ማለት ኣይኮነን ተሰሪሕ ኣለኹ ማለት ኣይኮነን ኣምላኽ ብምሕረቱ ዓይንተይ ስለዝኸፈቶ እቲ ውህበት ድማ ስለዘሎ ከምኡ ነገራት ክመጽእ ይኽእል እዩ ከምኡ ድምፂ ኣምላኽ ክሰምዕ ራእያት ክርኢ ይኽእል እዩ ከምቲ ሙሴ ዝኾኖ ግን ኣንገር ኣብ ውሽጠይ ክህሉ ነቲ ተስፋ ድማ ናብ ምልኣት ከይኣቱ መዕንቀፊ ክኸውን ይኽእል እዩ ሳኦል እግዚአብሔር መንፈስ ምስ ወረዶ ተነቢዩ ብለና ሳኦልን ከሃደና ካብ ነቢያት ድዩ ከስዓ ዝበሃል ሳኦል ግን እቲ ንእግዚአብሔር ፍቃድ ክፈልጠሉ ዝኽእል መንፈስ ተቐቢሉ ከሎ ጽዑይ ዝኾነ ብሉጽ ዝኾነ ዘይስሕት ነቢይ ድማ ብጽቡቕ ተቐሚጡሉ ከሎ ብሰንኪ ባህርያቱ ነቲ ዝተቐበሎ ክእለት ኣይተጠቀመሉን እቲ ውህበት ኣይተጠቀመሉን ስለዚ ነቲ መንነቱ ጥራይ ኣብ ምህናፅ ነቲ ኢንፌሪዮሪቲ ሰልፍ ኢንፌሪዮሪቲ ንዑ ኣብ ምህናፅ ጥራይ ሂ ሚስድ ኢት ማለት እዩ ካብኡ ዝተልዓለ ዳዊት ግና እቲ ኣብ ልዕሊኡ ዘሎና እግዚኣብሔር መንፈስ ይጥቀም ኩሉ ሻዕ ጋይዳንስ ካብ መንፈስ ኣምላኽ ይቅበል እንደገና ድማ እታ ዝኸዳ ትሕቲ ሳኦል ኮይኑ ነዊሕ ዓመት ብዙሕ ፈተና ዝሓለፈ ሰብ እዩ ነይሩ ካብዚ ዝተልዓለ ሂወቱ ንኣምላኽ ከም ዝጥዕም ባህርያቱ ተሰሪሑ ማለት እዩ ከም ንጉስ ከም ሳኦል ንጉስ ኮይኑ ክውድእ ምኽኣለ ነይሩ ንግስነቱ ግን ናይ ዘለዓለም ክትከውን ዝገበሮ እቲ ባህሪ እዩ ከም ንጉስ ጥራይ ምውዳእ ከይኮነስ ዘለዓለማዊ ንግስና ምቕባል ዝተፈላለየ ነጥቢ እዩ እዚ ኣብ መንጎ ተነቢኻ ካልኦት ክግልገሉ ይኽእሉ እዮም እቲ ትንቢት ግን ንዓኻ እውን ክጸቅም ዝጸንዐ ምእንቲ ክኸውን ግን እቲ ብባህርያት ኣብ ትሕቲ እቲ ጸጋ ትግልገል ሰብ ባዕልኻ ትግልገል ሰብ ክትከውን ኣለካ ማለት እዩ እታ ፈላይት ነጥቢ እዚኣ እቲ ውህበት ንካልኦት እዩ ዝውሃብ እቲ ባህሪ ግን ንገዛእ ርእሰይ ምህነፂ እዩ ዝውሃበኒ ክንበይ ከለኹ ካልኦት መልእኽቲ በዓል ነነወይ ካብቲ ሞት ከድሕኖም ክእለ ብፍቕሪ ክንበዮ ከለኹ ኣነ እውን ናይቲ ጸጋ ተኻፋሊ ይኸውን ብሕርቃን ብጽልኢ ክንበዮ ከለኹ ግን ነነወይ ክድሕኑ እዮም እቲ መልእኽቲ ጽሩይ ስለ ዝኾነ ኣነ ግን ናይቲ ጸጋ ተኻፋሊ ከይኮንኩ ናይ እግዚኣብሔር ኣጀንዳ ሚስ ዝገበርኩ ሰብ ክኸውን ይኽእል እዚ ባላንስ ምግባር ወሳኒ እዩ ማለት እዩ I hope clear ኮይና ትከውን ተረዳእ ክሊር ኣነለኮት ወሰልካ ማሕበር ከበልካ ተስፋን ታሰረ አሜን አሜን ኔክስት ሕቶ ዘለኩም ሰባት ኣለዉ ናቲ أنت حتى لا تني دقيمة فاستري. أوكي. هجي زكي ريا. نبرة. أنا حدار قرب تنكيف كان يقطعني مجمرة. Yeah. منفس هاي وقت استقطعت عزفة. بمنفس هاي وقت تروح استقطعت عزفة سبسكم حدار مرتورو. يمرت أي مرت كلت إيو أب جزاتي سي جاب جزا باستر كون أب جزاي سي سو أي كون زلني أب جزاي أتي كنبلو ندك أي سريعة هي تفاوض جلاله كستاك جورم كوالسي it's not it goes beyond fatherhood is about love فريق نتي أكاديمي እግዚአብሔር እሙንነት ከተርኢ እምነት ያ ንሓዳርቱ sadly I think ወሳኒት ነጥብ ያ ብዙሕ እግዚአብሔር ዓብይ ጸጋ ተቐቢሎም ከለው በባህርያቶም ግን ዘይተሃነፁ ሰባት ኣብ ኣገልግሎት ንፉዓት እዮም ኣብ ቸርች ኣክቲቭ ተረኽቦም ኣብ ቤቶም ግን ኣብሰንት ዝኾኑ ሰባት ኣለዉ
እቲ ውህበት ኣሎ እቲ ጉባኤ ይገልገል ኣብ ቤቱ ግን ደቁ ዘይረኽቦ ንሰበይቱ ግን ዘይርከብ absent ስታሎ እቲ ኣብ ገዛ ድማ እታ ፈላላይት ነጥቢ እዚኣ ኣብ ገዛ እዚ I cannot pretend ምስ ደቀይ ወላ pretend ገይረ ነንብብ ነፃሊ ገለለ ብዙሕ እንታይ ገይረሲ تا at the end ግን تا ፋሚሊ ግን ናተይ ድኻም ብርታዕት ትፈልጥ تا ናተይ ፋሚሊ ሰበይቲ ንጹር ናተይ ብርታዕን ድኻምን ኣነ ጽራቅ ትፈልጦ ስለ I cannot hide it ከህባ ኣይክእልን ሕጂ እቲ openly ብቀንዕና ከይተሓባእካ ብንጹር ክትነብረሉ ትኽእለሉ ቦታ ሓዳርካ እዩ ኣብ ቤት ውሽጢ እዚዮ ኣብታ እቲ ወሳኒ ክንቀጽል ዝገብረና ነጥቢ እሙንነት ክዝረኣየሉ ቦታ ቶም ቀረባና እዮም ፋሚሊና ኣብ ቅድሚ ኣሕዋቱሲ ፕሪተንድ ክገብር ሰብ የለን ምሽ ምስ ሓፍቱ ምስ ሓውሲ ፕሪተንድ ክገብር ኣይትኽእልን ኢኻ ናይ ፕሪተንዳንስ ዕድሉን ኣይህቡኻን እዮም siblings are cruel እዮም ዝብሎ ኣብ ከምኡ ጨካናት እዮም ዝኾኑ ክትሕሱ ዕድል ኣይወሃበካን ኣክት ክትገብር ዕድል ኣይወሃበ ድኻምካ ብርታዕኻን ጽቡቕ ገይሮም ትፈልጡ ብዙሓት ኣብ ኣገልግሎቶም ቤስት ዝተባሃሉ ሰባት በቲ ጸጋ ንካልኦት ሰፖርት ዝገብሩ ብባህርያቶም ግን ቤቶም ክመርሑ ዘይከኣሉ ቤቶም ዘፍርሱ ብዙሓት እዮም ዘሎ ኣንገር unfaithfulness እዚታት ኩሉ ኣብ ህይወቶም ይርከብ ማለት እዩ ስቲል ግን ኣብቲ ትንቢት ኣሎ እቲ ውህበታት ኣሎ ስታይ ገብረካ ኣብ ስራሕ ኣብ ሓዳር ጥራይ ኮነን ኣብ ስራሕ ኣብ ትምህርቲ ለጽናዕካዮ እዩ ዝወፅእ ምሽ ድላይ ነቢይ ኮንሲ እታ መልሲ ብትንቢት እንዳተገለጸልካ ኣይትመልሳን ኢኻ ከተጽንዕ ኣለካ ብስርዓት ስታይ ገብራለካ ከምኡ እንድሕር ኮይኑ ተማሃሮ ኩላትኩም ናይ ትንቢት ውህበት ኣይተጽንዑ ኢና ክንመጽእ ኣብ ሓዳሩን ሴም ቲንግ እዩ ካኖት ብኸምኡ ተሸፋፊንካ ክትነብር ኣይከኣልን ናይ ካራክተር ሰባት እዮም ክምረፁ ዝግብኦ ደጋዊ ጽባቐ ከይኮነስ ውሽጣዊ ጽባቐ there is no problem እቲ ውህበት ወሳኒ እዩ እቲ ቢዩቲ ምምራጽ ወሳኒ ክኸውን ይኽእል እዩ ነገር እዩ most ኣዝዩ ወሳኒ ነጥቢ ግን ናይ ውሽጢ ብባህሪኡ ዝተሃነፀ ሰብ እሙን ሰብ ኣብ ግዚኡ ኣብ ቃሉ ዝርከብ ሰብ ሚስጥር ሃቢኡ ዘይነብር ብግልፂ ከምቲ ዝበሎ ዝነብር ሰብ ንሓጢኣት ክሓብኦ ዘይደሊ እዚ ኣብ ድኻሙ ድማ ዝሰርሕ እናዓበየ ዝኸይድ ሰብ እዚታት ኩሉ ወሳኒ ነጥቢ እዩ ስለዚ ብመንፈሳዊ ውህበታቱ ከይኮነስ ክምረጽ ዝግብኦ ብባህርያቱ እዩ እዚ ሰብ ግን ነቲ ኣብ ውሽጡ ዘሎ ውህበታት ከተሳስእ ሰፖርት ክግበር ኣለዎ I think እዚኣ ታሜጅ በባህሪኡ ብልሹው ዝኾነ ሰብ it's very difficult ክስታይ ክትገብሮ ኣብ መስመር ክትመልሶ ኣዝዩ ኣጸጋሚ ድሓር ኣብ ሓዳር ምስኣትኻ ማለት እዩ ኣዝዩ ኣጸጋሚ ዝኸውን ውህበት ዘይብሉ ሰብ ግን ባህሪኡ ስታይ እንተሎ ከተተሳስኡ ኣይትጽገመን ኢኻ ነቲ ከተተሳስእ ኢዚየር እዩ of course ባህሪ ንምዕራም ይከኣል እዩ ግን it will take sometimes years sometimes forever እታ ጳውሎስ ዝበላ ዓይነት ግራጭ እሾኹን ክኸውን ይኽእል እዩ ሙሉእ ዘመንካ ስለዚ ስታይ ከደሊ እዩ ማለት እዩ when you choose based on the character በባህሪ መምራጽ ዝበለጸ በቲ ካሪዝማ ስለ ዝመሰጡና ንታለል ኢና ሓደ ግዜ ቤስት አገልጋሊ ሎም መጽ ኣብ ብዙሕ ቸርችታት እዚኣ ፌለር ኣላ I'm sure እዚኣ ርግጸኛ ጋሻ ኮንፈረንስ ተዓደመ በቃ ሆሆ መሰበሎ ነቲ ጉባኤ ትንቢት ገለገለ ምስ መጸ እዚ ፓስተርና ተዝኸውን ገለት እቲ ኣብኡ ብትዕግስቲ እዚ ኩሉ ኣብ ቅድሚኡ እዚ ፓስተር ዘይት ገብረልና ተብሎ ፓስተርካ ንሱ ብእሙንነት ብትግሃት ብዙሕ ዋጋ እንዳከፈለ
እንዳገልገለት ከምኡ እንዳበልካዮን ተዓጊሱካ ንዝኸይድ ግን ስታይ ምግብ ነቲ ብባህሪ ዝተሃነፀ ገዲፍካ ሾርት ዘይትፈልጾ ብድሕሪቱ እንታይ እዩ ዘይትፈልጾ ንዑ ኢኻ ትመርፅ ዘለኹ ስለዚ ምስ ቀነየ ምውሳን ዝበለፀት ሚኒመም 3 months 3 months ቼክ ግበሮ 3 ወርሒ ዝፀንሕ ጋሻ ድማ የለን ስለዚ እዚኣ እታ ውሳኔት ነጥቢ ማለት እዩ رديت يا باستر مساق تحيزنا حنت نيشتي حطو جميل قال لها ديت كوتس عندنا معاسم قلت لهم مش الباستر تنكر يا نسبات كمان نسبات طفل مش ديت توتس قال لها مس حنتا ماني تتيها ديت توتس قال لها شاك انها كذا اجي كوا خيخسن تريد لهم معاسم قلت لهم تم مقاربتها باستر ناتكا تفلت أقول لك زيس معاس خونا لوت في الإسخان. نحن إسخان مسودودي ولا صارت مجمع رأي في الدبر. public مالت هو في شرط الجو. كابتن بيتنا بديت حليفنا لنا عجي مالتي. والله خلنا عندك تعيزة. كلا. If it's fine. No problem. It's okay. أنتي وتي ክርስቲያናዊ ሓዳር መሰራረታና ከም ዓለም ክኸውን የብሉ ፈፂሙ እዚ ናይ ዴቲንግ ሲስተም ንሽተይ መስመር ዝስሕተሉ ቦታ ኣለዎ ኣለምሽ ክትረኣይ ድሓር እዚኣት ስልቾካ ካልእ ከምኡ ተስፋ እንዳሃብካ ንብዙሓት ድማ ስታይ ምግባር ክስታይ ክኸውን ይኽእል እዚ ኣዝዩ ዳንጀረስ ኮነ ዘድሊ እዚ ንፈታተሽ ዝበሃል ናብ ሓጢያት ናብ ርኽሰት ዝየደሉ መገድታት ምስታ ዴቲንግ ዝተተሓዝሲ አንሄልዚ ነገራት ኩሉ ኦፍ ጋር ክን ብትክክል ዝኾነ ስታይ ክህልወና ኣለዎ ማለት እዩ ምክንያቱ እቲ ዴቲንግ መሰረቱን ኣካይድኡን ካልእ ስለ ዘለዎ ማለት እዩ ሶ ከመይና ከም ክርስቲያን ክንገብሮ ዝግባአና up church come amanti we know each other مش abti حبرت كاب زيت فلت كتمرعو it's wrong yeah ده حرت consequence زخاف اي زخون زيت فلت يو واقع مغفال كعريه الكا كمزي جاراج كتكون مفتن ازيو dangerous نسب كعريه زخال منفس املاح تراي سلازخون ስለዚ ካብቶም ንፈልጾም ክኸውን ዝበለጸይ ብህይወቶም ምስክርነቶም ቃል ኣምላኽ ይነግረና ብዛዕባ ምስክርነት ናይ ካልኦት እስታይ ብፋሚሊስ ክንፈልጦ ንኽእል ኢና በትዮም ኣብ ፋሚሊ ከመይ ኣክት ዝገብር ኣሕዋቱ ዝህብዎ ምስክርነት እንታይ እዩ ኣብ ቅድሚ ኣሕዋቶም ከመይኦም ዝረኣዩ ኣብ ቸርች ዘሎ አገልግሎት ጥራይ ኮነስ with a family እንታይ እዚ we can በብዙሕ መገዲ ስታይ ገብሮ ትኽእል እንታይ ብላኔ ብዙሕ ግዜ እዚኣ እምነት ስለ ዝጠፍአት ናይ ካውንስሊንግ አገልግሎት ኣብ ቤተ ክርስቲያን ወይ ድማ ናይ ምኽሪ አገልግሎት ወሳኒ ናይ ፓስቶራል ኦፊስ ቀንዲ አገልግሎቱ ድማ ዕላምኡ እዚ ኣለምሽ ኩሉ ሻዕ ንኣድቫይስ كمو دما نتي تحسبو حساب ስለዝወድአካ ጥራይ ይኮነሲ what do you think shall I go for it ይልካውን ኣብ ውሽጠይ መሊኡላ ያሎ እግዚአብሔር መንፈስ ኮንፈርም ዝገብረለይ ነጥቢሎ በመንጽር ባህሪ ድማ እዚ አፕሩቫል ዝረኸብኩሉ ነጥብታት አሎ እሙንነት ምርዳ ግሮዝ መንፈሳዊ እቤት ብዛዕበ ማለት ከይኮነሲ ዝዓቢ ዘሎ ናይ ምዕባይ ፖቴንሻል ዘሎ ማለት እዩ ናይ ምርድዳ ክእለት ዘሎ እዚአን ወሰንቲ ነጥብታት ረኺበ ኣለኹ ስለዚ I'm convinced ውሽጠ ድማ መስኪሩላ ያለው ምስ በልካ ከምዚ ካውንስለር ምርካብ ክሎዝ ስታት ስለዝወድአካ ጥራይ ይኮነስ ቅድሚ ምወድአካ እዚ ነጥብታት ምሕላፍ
ዝበለጽ ምስክርነቶም ከይሰምዑ very sadly ብፍላይ ሕጂ ዘለናዮ ጊዜ እዚ ብስደት ሙቭመንት ዘለዎ ጊዜ ስለ ዝኾነ ምስክርነቶም ዘይፈልጥዎም ሓደ መዓልቲ ስለ ዝረኣይዎም ዝውድኡ እንደገና ድማ እቲ ስታይል እቲ ኤክስትሪም ዝኾነ ኢገርነስ ኣሎ ክምርዓው ኣለኒ ብፍላይ ስኬጁል ናይ 2021 ጎለያ ነይራ ኢልካ ዲሴምበር ክትምርዓው ምፍታን ኣዝዩ ጥፍኣት የመፅዩ 22 ንሲ ክስገር ይከኣል እዩ there is no problem ናይ 22 ኢልካ መዲብካ ድማ 22 ክስታይ እንትሕር ኮይና እዚ ኢገርነስ ዘይድሊ ኢገርነስ ዋላ ኣይግበሮ እምበር 2030 ዋላ ዘይከውን you have to choose the best ንህይወትካ ኣምላኽ ንዝሃበካ ነገር ዘውፅኡ እምበር መንፈሳውነትካን ህይወትካን ዘጥፍኡ ሰባት ኣብ ህይወትካ ከኣቱ ክትፈቅድ የብልካን ስለዚ እታ ትውስነላ ጊዜ based on the qualities the character እንደና ድማ ናይ መንፈስካ ምስክርነት ምስማዕ ብሉጽ ናይ መንፈስካ ጥራ ኣይኮነን ፈተዮ dangerous trap ያ ፈተያ ዝበሃል ትራፕ ኣዝዩ dangerous ኢሞሽናል ፍቕሪ ከይከውን ክትጥንቀቕ ኣለክ ስጋዊ ፍቕሪ በቲ ተርእዮ ኣክሽናት ብሜካፕ ብክዳን ዲኻ ስሒትካ ትፈቱ ዘለኻ ወይስ ትፈቶ ካራክተር ኣሎ ዲዚ ዲፈረንሺየት ክንገብሮ ኢሞሽናል ፍቕሪን ናይ ኢንተሌክቹዋል ፍቕሪ ክንፈላለዩ ይግባአና ከም ቃል ኣምላኽ ዝተሃነፁ ሰባት ክንከውን ይግባአና እነዚህ I think you decide it when it is ripe مش ዝበሰለ ክሳይሲ ፍሉጥ ግሪን እንዳረኣኻዮሲ ኣውሪደ ከብስሎ እየ ምባል ንዘለዓለም ዘይበስል ክኸውን ይኽእል እዩ እዚ ኣብ ውሽጡ ድማ ሓስኻ ዝኣተዎ ክኸውን ይኽእል እዩ I don't think do you know one problem እዚ ኣብ ፍረ መንፈስ እንዲና ዘለና ኣብ ፍሩት ሓስኻ ዝኣተዎ ፍሩት እንታይ ይኸውን መስለኩም እቲ ሓስኻ ውሽጢ ኣትዩ ነቲ ዘርኢ ይበልዖ ሓስኻ ነቲ ደጋ ኣይኮነን መብዛሕትኡ ግዜ ዝበልዕ ናብቲ ዘርኢ ኣትዮም እዮም ዝበልዑ ድሓር እቲ ናይቲ ግሮዝ ሲስተም ሲ ነቒፁ ኣሎ ኦን ግሪን ከሎ እንታይ ይኸውን በቃ ይበስል ኣሎ ወይ ድማ ኣውሪደ ከብስሎ እየ ትብል ወሪዶም ዘይበስሉ ሓፂብካዮም ዘይፀርዩ ኣብ ውሽጦም ሓስኻ ዝኣተዎም ከይትቆርፅ ክትጥንቀቕ ይግባአካ እዚ ብፍላይ ብሕዋትና ሳይድ ጎይታ ዘይፈልጥ ንሱ ካብ ኣመንቲ የሓይሽ እናተባሃለ معبول قانين كيت مرعو I really want you ما نرد قانين علو you don't have permission علم كاب أملاكسي ناي مدحان استايتو هابرنا تاسيل سي مس منفس كدوس يا زلامبر مسانا يكون انزلا ስለዚህ አምጼ አድሂነ ክምርዓወይ አውሪደ አብሲለ ክብል አይዝ ባህል ነገር ጽፍአት የመጽዩ ስለዚህ ስበሰለ ፍሎጥዩ you don't have to worry ታ ነጥብታት ግን ክሊር ከውን ጽቦ መንፈሳዊ ማቹሪቲ ናይ አእምሮ ማቹሪቲ ፊዚካል ማቹሪቲውን አይገድኒ ግን እዚ ማቹሪቲ ወሳኝ ህፃንነት ባህሪ እንዳራኻ ኢሞሽናል አንስታቢሊቲ እንዳራኻ መጽአል ተፈከረ መንፈሳዊ ግሮዝ ዘይብሉ ሰብ እንዳራኻ መጽአል ዳንጀረስ ክራዳዳ ዘይክእል ንሱ ልቡ ጽዑም ይምዳበልካ አይክየድኒ ናይ ልቢ ሰርጀንት ማን ይገሩካ ንሱ ወይ እዚ ሰርጀሪ መንፈስ ቅዱስ ይዝወሃው ልባ ጽዑሚው አፋግን አፋይም በርገለዝ ባህል ዳንጀረስ ትራፒያ ስለዚህ ካብዚው መዳም ቶም ሰርጀንት ዝሆንኩ ፈቂደልኩም አለ ግን መንፈስ ቅዱስ መሃብ እዚ ናይ ልቢ ናይ ሳልቬሽን ዝምልከት ናይ ምብሳል ገለዝ ዝምልከት መንፈስ ቅዱስ ጥራይ ኤክስፐርት ስለዚህ አብዚ እዋነዚ እቲ ካሪዝማ ተጠቀሙ ኣብ ልቢ ውሽጢ ንምርአይ ማለት እዩ ድሓር ድማ ኣብቲ ዘድሊ
ንምርኣይ ድማ እቲ ካራክተር ተጠቀሙ ማለት እዩ ስለዚ ሓዳር ብክልቲኡ ዝምስረት ዝበለጸይ በቲ ካሪዝማ ዲሰንት ገብር አጋንንቲ ያሎ ዲ የለን ቅዱስ መንፈስ ዲ ርኩስ መንፈስ እዚ ተላሊ በቲ ካራክተር ድማ እቲ አይስበርግ ውሽጢ ስትሮንግ ዲው ምርኣይ ጽቡቅ በስፒሪቹዋል ማቹሪቲ ዝበሰለሰ ኢሞሽናል ማቹሪቲ ግን ኢማቹር ክኸውን ይኽእል እዩ ኢሞሽናል ስምዒቱ ኮንትሮል ዘይገብር ሰብ ክኸውን ይኽእል ስለዚ እዚ ባላንስ ምግባር ዝተፈላለየ ኢሞሽናል ማቹሪቲ spiritual maturity ተፈላለየ physical maturity እዚ ሰለስቲኡ ፍልልይ ኣለዎ under age ኣይትምርዓውን ኢኻ immature childishness ዘለዎ ባህሪ ድማ ትምርዓው dangerous እዩ መንፈሳዊ ዕቤት ዘይብሉ ሰብ ድማ ምርዓው dangerous ሰለስቲኡ the three candidates ዘይትመርጾም candidates እዚ advice ይበቃሉ ብሰለስቲኡ ቲክ እንተሎ ናይ መንፈስ ቅዱስ approval ናይ family ናይ pastor approval ወሳኒ ነጽዩ yeah always ግን advisors መስማዕ ዝበለጸ I hope extra ከይደ ተስፋ ታምሩ ዱንያ pastor ተባረክ amen amen bless you Allah barak ya pastor. Tomorrow discuss ngoro na nak sila sa kadal. Okay. That's wonderful. Oh yeah, anyone else? Who's local? Okay, salam. Can we amsihu? Salam عليكم. Salam. من قبل. Okay, as moram bahad. Pastor بدعم يطبق تمرتني. كرمزا زحونا قديمو الوقت حلته مالت كورسيا كل عين كرايتيريا كم قلت أنا يمكن بريستاس مالسي كله تقول تتناقض شو قل انتهيت ولا استلقلنا نيرنا كم هجري مسخوني حوات مالت انتهيت ريزن منتهي after جزيت هنا لهولنا it was like before 4 years or 5 years عاد جزي زهجي like تريد تقول يا إذا حسب كان قمتين مالتي إنه منتهي divorce ما divorce رئيس إنه منتهي بس حلو جلازم لا رستينير هجي like كلهم ناتهم option عم عمود أعتقد conclusion like حدر ويد مارد أتنيعي إلك أعتقد مخيلنا like بس اتناتو like مسحن تقول أنا نحراب ديتي نات هو يوتي عليهم مسحن تقول سي like I'm delayed عن السبب إنه قرر واحد ما لسي limited time يمساعد له بس ساون بانتاروهم drama سرح نخدينا so like even 6 months 1 year just تفعل على جزء وسينا كون نخدينا so كيف بدأنا عند حرقاتنا like 24/7 بحد منبر مسكوننا شو like زحب كاركتر هيلونا so بقينا نفعلتنا like شو خمسة مهان كذي فتك نوركو صحابة خمسة مهان كذي فتك كذي زربة همتين زين حج كاريتو كتسمع جدي زدو like أنت إذا حدر مالت ويد ما relationship يمكن تعطوه كلهم like زي ودا تمرتي يمكن متوول لنا مالت تمرتي each day each class تعطوه لها حج course ويد ما حج ماركي هاد غير كمون تغني أنا حدر كتسند كل وز النامو so كمي حسابات ذكر فاسترات وياه. ويتعورك صبوا بوينتاتي. أوكي أب حنتي كم أمنتي كلاريفاي كنجورو. أزي dating بزح biblical كم زي كنا clearing. كم تي أنتويز أربعة كن how can we come closer كم يجينا نوصل زبل نتبي متس دحريو if you have decided بلبخا have decided كمو أنفت يري اللهمو وش تأجل confirmation الله زبل نتبين تلو then هتس أمالتي it's a time نتي حسب كيوسي تصبو غيركا official بتنقع اتي هتس أنت عايز حجز engagement وديك الله مالتها يكون ግን ታርጌት አለክ
ንስጋዊ ስምዒትካ ከይኮነስ you meant it, you are serious ይኸውን ማለት እዩ እጂ እዚኣ seriousness ናይ engagement serious ትኸብድ ስለ ዘላ ናብ dating ተኣትዩ ኣሎ dating ድማ serious ክትከውን ከላ ሓድሽ ሌተስ ትፈጠር እዩ ማለት እዩ እዚ ነቲ seriousness ዘትርር ነገራት ክንገብር እዩ ዝበለፀ እዚ ቢብሊካል ብዝኾነ መገዲ አለም ኢሞሽናል ከም ዘይኮነ ሶይሉ ሴክሹዋል ጣይ ከም ዘይኮነ ጊዜያዊ ከም ዘይኮነ ብስምዒት ከም ዘይወሰንካዮ ምፍላጥ ወሳኒ ድሕሪኡ በቲ ብኸምኡ ዘይወሰነ ሰብ ብዛዕባ ካራክተር ተገዲሱ ኣሎ ማለት እዩ ምሽ ወሳኒ ነጥብታት ውሽጢ ኣትዩ ኣሎ ስለዚ ነቲ ዝቕፅል ዝሃንፆ ነጥቢ እንታይ እዩ ኢሉ ምሕታት ድሕሪኡ I'm planning መጻኢ ህይወት ሲ ከምዚ ስለ ዝሓሰብኩ what do you think ኢልካ engagement ስታይ ገብር best engagement ማለት መርዓ ግን ኣይኮነን ግን it guards you በብዙሕ መገዲ ጋርድ ይገብር seriousness የምጽእ እንደገና ካብ ዘየድሊ ሓጢኣት ኮንትሮል ትገብር ርእስኻ ይኹን ለና ክትፍልጥ ከለኻ ታ ቸርቹን ጋርድ ክትገብረካ ሓላፍነት ይህልዋ ማለት እዩ ንካልኦትን questionable ዝኾነ ኣካይዳ ይህልወካ እዩ ብብዙሕ ዝጠቅም ነገራት ይህልዎ ማለት እዩ ስለዚ on this process of course the divorce rate ጸገሙ ከምኡ ምስ ዘይትፈልጦ ሰብ ስታይል ትኸዶ መገዲ I think again እዚኣ ነልዕላ ፖይንት እያ እታ ሜጀር ፋውንዴሽናል ጸገም ሲ እንታይ እያ ናይ ካራክተር ዲቮርስ ሲ ማይ ካራክተር ጸገም ሜጀር ብዙሕ ሰብ ካብ ሓዳሩ ዘፍርሰሉ ምክንያት ካብ ስራሕ ዝስጎገሉ ምክንያት ትምህርቲ ዘይውድኣሉ ምክንያት ምስ ሰባት ዋላ ካብ ኣዕሩኽቱ ስታይ ዘይገብረሉ ምክንያት it's a character problem እንታ ያለው መስለክ ብፍላይ ናትና ሀገርና of course the cultural setup cultural guarding ነይርዎ ብዙሕ ጋርድ ዝገብር ሳይ ነይሩ ሪል ዝኾነ ሕጂ ብዙሕ values ናይ moral values ብዙሕ ወሪዱ ኣሎ clarity ዝረኣይ ነጥብታት ግን doesn't mean ሽዑ ዝነበረ ሓዳር ኩሉ ሲ ናይ ልቢ ምትእስሳር ነይሩ ኣይትብልን ኢኻ ምእንቲ እቲ ሶሳይቲ ኢሎም ዝቐፀሉ ቤቶም ዝፈረሰ ብፍርሂ ብበትሪ እውን ኮፍ ዝበሉ ኣሎም ብዙሕ ስታያት ኣሎ ሕጂ ኣብቲ ዌስተርን ወርልድ ድማ ብፍላይ ሕጂ እዚ ፌሚኒዝም ዘምፅኦ ሂዩማኒዝም ዘምፅኦ ትምህርትታት ድማ ናይ ፋሚሊ ቫልዩስ ዝበታትን ሲስተማት highly build up ዝኸውን ዘሎ እዚታት ኩሉና ዲቮርስ ስታይ ይኸውን ልዕሊ ኩሉ መንፈሳውነት ክወርድ ከሎ ንኣምላኽ ዘለካ ፍቕሪ ክወርድ ከሎ definitely ኩሉ ዓይነት ሜስ እዩ ኣብ ህይወት ዝመፅእ እዚ እቲ ቀንዲ ፕሮብሌም ማለት እዩ of course ሕጂ እዚ ኢልና ኩሉ ዲቴል ክነምፅኦ ገፊሕ ኣርእስቲና ልዒልና ዘለና ግን ሓዳር ከም ዝበልካዮ ንዘልኣል ምስ ፍጹም ሰብ ኣይኮንካ እንትምርዓው ፍጹም ሰብ ምድላይ ኣዝዩ ጌጋ እዩ እንደገና ድማ እታ ዓንተ ወይ ዝበልኳ ምርድዳእ ዝበልኳ if you can ክትረዳዳእ እንተኽኢልካ ኮንፍሊክት ክለዓል ከሎ you have a way ማለት እዩ ለና ድማ ዝዓቢ ኢለ ነይረ grows እናወሰ ስለዘይ ተማሃረትሲ ወይ ድማ ኣነ ስለዝበልፃ ስለዝትበልፀኒ ዝብል ነጥቢ ክህሉ የብሉ ብትምህርቲ ግሮዝ ሜንታሊቲ እንተሎ ዝዓቢ ኣብኡ ዝፃዕሪ ዘሎ ሰብ ኩሉ ሻዕ ዋላ ድሕሪ ሓዳርሲ ሹት ክገብር ይኽእል እዩ ኣብ ዘይትፅበዮ ሌቭል ክድይብ ይኽእል እዩ ስለዚ እቲ ናይ ዕቤት መጠን ወሳኒ ገሊኦም ሓደሽቲ ኣመንቲ ኮይኖም አቱ the hard top ገልገልቲ ኮይኖም ይወፁ አላምሽ it is not about ግን grows ነይሩ ዲዩ ታዓቢ ዘርኢ ግን ትርኢያ ኢኻ
ዕቤት ዘይብሉ ከዓቢ ዘይደሊ ንዝዓበዩ ዘበሉ ኩሎም ብሕሜት እናቆረፀ እናረእኻዮ ዕላላ ደስ ይብለኒ ኢልካ ምስ ከምዚ ዓይነት ሰብ ምውዓልቲ እዚ ዳንጀረስ ስታይ ስለዚ እቲ እዚአን ነጥብታት ወሰንቲ of course ከም ዝበልካዮ we are going to grow together ዝብል ንመንፈሳዊነተይ ክትሕግዘኒ ኣነ እውን ድማ ክሕግዛ እየ ዝብል ኣተሓሳስባ እንታይ ትብላላ ንምውራስ መንግስቲ ኣምላኽ ንምውራሲ እነዚዩ እቲ ፓርትነርሽፕ እግዚአብሔር ዝህበና ዘሎ ስለዚ እናተይ ሳፖርት ከድልያ እዩ እቲ ብምልኣት መንግስቲ ኣምላኽ ክትወርስንሕ ኮይና እናታ ሳፖርት ከድልየኒ እዩ ኣነ ብምልኣት ክወርስንሕ ኮይና ስለዚ እዚ ዓይነት ሳፖርት ዝህበኒ ሰብ የድልየኒ እዩ ዝህቦስ ከምዚ ሳፖርት ዝገብሮ ሰብ ብኩሉ መገዲሲ ባላንስ የድሊ ነቲ ማቹሪቲ ምርኣይ ወሳኒ ነጥቢ ኢና ንብሎ ስለዚ እቲ ብዙሕ ናይ እዚ ፕሪማሪታል ካውንስሊንግ ዝብልዎ ነጥቢ ቅድሚ መርዓ ፅቡቅ ጌርና ክንህነፀል ክንመሃረሉ ዝግባአና ትምህርቲ እዩ ከምኡ ዲስካስ ብምግባር ከምኡ ዓይነት ትምህርትታት ኣቀዲምካ ብምርኣይ ፅቡቅ ክህነፅ ዝግብኦ ነጥቢ እዩ እታ ባይ ዘ ወይ ኣብዚኣ ኣብታ ዲቮርስ ሬት ሕጂ ይበዝሕ ኣሎ ዝብል ላይ ኣብዚኣ ፅቡቅ ገይረ ክሳይ ክገብረኩም ደሊ ባርና ዝበሃሉ maybe if you have not ፅቡቅ ጌርኩም follow up ክትገብርዎም ዝግባአኩም እዮም ክርስቲያን ስታስቲሽንስ እዮም ስታስቲክ ናይ ክርስቲያን ስታስቲክ እዮም ዘውፅኡ ባርና ግሩፕ ዝብል ሕጂ እውን ሪፈር ክትገብሩ ትኽእሉ ኢኹም እዚኣ ሪሰርች ፅቡቅ ገይሮም ሰሪሖማ ሓደ ፓስተር እዩ ኣፕላይ ገይሩ እዚ ኣብ ዲቮርስ ሬት ሕጂ ይበዝሕ ኣሎ ይበሃል ኣሎ እሞ ካበይ መፅኡ ኢልዎ ማለት እዩ እወ በዚሑ ገለ ኢልዎ እቲ እዚ ጆርጅ ባርና ይመስለኒ have you researched it ኢልዎ ሕጂ no I have not ኢልዎ እሞ ከይገበርካሲ as statistician ከመይ ጌርካ ከምዚ ትወስን ኢልዎ ድሓር ሪሰርች ገይሮም ማለት እዩ actually እዚ ቃል እዚ ዲቮርስ ይበዝሕ ኣሎ ዝብል ፍርሂ ነዚ ጀነሬሽን ኣዝዩ ክጥንቃቕ ገይርዎ ኣሎ ዝብል ስታይ ሪዛልት መፅኡ ማለት እዩ actually ካብቲ ቅድሚ ሕጂ ዘሎ ማሬጅ ስትሮንገር እዩ ዝብል እቲ ሪሰርች ናይ ኣሜሪካ ናይ ኢሮፕን እዩ ገይሩ ሜቢ ኤርትራውያን ኢንክሉድ ገይሩ ዲ I don't know ሓበሻ ናትና ፀገሙ ብዙሕ እዚ ማይግሬሽን ብዙሕ ሳይድ ኢፌክት ኣለዎ ኣዝዩ ዓብዪ ጥፍኣት ዘምፅእ ነጥብታት ኣሎ ካልቸራል አንስታቢሊቲ እንደገና ባክግራውንድ ዘይምፍላጥ እዚ መንፈሳዊ ክሳያት እዚ ብዙሕ ቻሌንጅናትን ኣሎ ግን እዚ ዲቮርስ ሬት ይበዝሕ ኣሎ ዝብል ሓሶት ሲ ብዙሕ ኣይትግዝእዎ it's not ቶም ሪሰርቸርስ ክርስቲያን ሪሰርቸርስ ኣይኮኑን ዓለማውያን ሪሰርቸር እዮም ገይሮሞ እንደገና ድማ ሕጂ እቲ ማሬጅ ዝበሃል ሲ ኣየድልይን እዩ ዝብል ብፍላይ ኣብ ዩሮፕ ዝስርሓሉ ፖይንት እዩ women can live without men ዝብል ኣተሓሳስባ ቆልዑ ብገዛእ ርእሶም ሙሉኣት እዮም they don't need a parental guidance ፖቴንሻሎም ከውፅኡ ክእሉ እዮም ዝብል ስታያት እዚታት ናይ ሓሶት ፕሮፓጋንዳ ብዙሕ ነገራት የበላሹ እዩ ዘሎ ስለዚ ካብኡታት ጋርድድ ምዃን ሪያሊቲ ቢብሊካል ዝኾነ ነገራት ምግባር ፅቡቅ እዩ ስለዚ actually እዚ ጀነሬሽን ካብዚ ፍርሂ ዝተልዓለ ዌል ጋርድድ እዩ ዘሎ ተጠንቂቆ እዩ ዝኣቱ ዘሎ of course ሉዝ ዝኾነ ሶሳይቲ ድማ ኣሎ ብኣቶም ጃጅ ኣይትግበርዎ ማለት እዩ probably ካልእ ግዜ እዚ ብዛዕባ ፕሪማሪታል ካውንስሊንግ ዘድሊ ነጥብታት ካልእ ግዜ ፅቡቅ ጌርና ክንርኢ ኢና እታ ሜጀር ፖይንት ግን ካራክተራል ናይ ባህሪ ፀገም እዩ ዲቮርስ ዘምፅእ ናይ ባህሪ ፀገም ናይ ባህሪ ብርታዕ ድማ ክትቀፅል ዝገብረካ ፖይንት እዚ ማቹሪቲ ካራክተር ማቹሪቲ እዚኣ እታ ወሳኒት ነጥቢ ኣስሜ I think ንውሕያ ግን
بالانس جريا هون الله بارك آمين آمين بلاسي رهبر بالكاس من فاستر آمين آمين جناحنا موني نفتي تحت زي بهرنا موني سرح زي حسب وديكم قلت كأنه بعرف مثلا they just focus on you know yes as I think we focus too much on سجاو موني شو زي نفسه هان نرجع يعني صارت أنا سرح كفر كان دقة أمنا حسابنا موني أجل آمين we're gonna make it yes ده كان زي فاستر كتير دوت أنا كان 11 من فاسني even 30 years of ليلة همانسني I can make sure that this person is right yes see anyone else comes لما عند سماهرنا outside from relationship الجزء الوسط ومتخيلوا الله برخب بالك بس مثلا تصنحك أفريزكم سنة قاتلتنا سنة تصنحكم كساح الجخاني أملاخ من ميسو تقول يتسحلكم أفضل لهم بشوى جنريشن زي رجال لو هات زي ركبوا مازنا كقلت بزي كألف في ستقل تتقال عمري وتأمرت نبر عملاخ أبانا